ክኣቱ ከሎ፣ ምስ እግዚኣብሔር ተዛሪቡ ክወጽእ ከሎ፣ ትርኢት ገጹ፣ መልክዕ ገጹ የንጸባርቕ ነይሩ። ሎም መዓልቲ ጎይታ ንስኻ ትዘረበኒ ከንጸባርቕ ደልየ ኣለኹ። ናይ ውሽጢ ምልዋጥ ክኾነልና ተዛረበና ንበሎ እስኪ። ንዓድሞ፣ ንዓድሞ ክዛረበና። ዮሃንስ መጥምቕ እውን ከምዚ ኢሉ፣ "እንታይ ክትርእዩ ወፂኹም? እንታይ ክትርእዩ ወፂኹም? ሎም መዓልቲ እንታይ ክንርኢ መፂና?" ጎይታ ተዛረበኒ ንልበይ። ምናልባሽ ሕቶ ተሃልዩና እውን፣ ዝኸበደና ነገር ተሃልዩ እውን፣ መልሲ ሒዝና ምእንቲ ክንወፅእ፣ ጎደሎና መሊኡ ምእንቲ ክወፅእ፣ ገለ ምልክት ደሊና ተመፂና እውን ምልክት ክህበና ምእንቲ። ገለ ነገር ኣጎቢጡና ተሃልዩ እውን ቀኒዕና ምእንቲ ክንወፅእ። ሎም መዓልቲ እስኪ ምሳኻ ክተናኸፍ ደልየ ኣለኹ። ተንክፈኒ ጎይታ ንበሎ። ሎም መዓልቲ ተንክፈኒ። ሎም መዓልቲ ተዛረበኒ፣ ንልበይ ተዛረቦ ሎም መዓልቲ ንበሎ። ንዓድሞ። ምኽንያቱ ኣምላኽና ህያው ኣምላኽ እዩ። ህያው እዩ። እዚ ብስመይ እተሰመየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከዓ ይቕረ ክብለሎም፣ ምድሮም እውን ክፍውሰሎም እየ ኢሉ ቃል እግዚኣብሔር። እዚ ብስመይ እተሰመየ ህዝበይ ትሕት እንተበለ፣ ንገጸይ ከዓ እንተደለዮ። ኣምላኽና ናይ ርሑቕ ኣምላኽ ኣይኮነን ኣሕዋተይ፣ ናይ ቀረባ ኣምላኽ እዩ። ጥቓና እዩ። ባሕሪ ኣይነቋርፅን ኢና ክንረኽቦ። ሎም መዓልቲ ክሰምዓና ኣብ ማእከልና እዩ። ርሑቕ ኣይንኸይድን ኢና ክንረኽቦ። ኣብ ማእከል ህዝቡ ዝርከብ ኣምላኽ እዩ ኣማኑኤል። ግናኸ ገጸይ እንተደለየ እዩ ዝብል። እስኪ ገጹ ንድለ ሎም መዓልቲ። እንተደለኹምኒ ክትረኽቡኒ ኢኹም። ካብ ርሕቀት ዘይኮነ ብቕርበት፣ ከም ኣቦ ምስ ውሉድ ዘዕልል፣ ዝሕዘኒ ኩሉ ደርብየ፣ ኣባኻ ክወሓጥ ደልየ። ሎም መዓልቲ እስኪ ህላውነቱ ይውሓጠና። ኣብ መንፈሱ እስኪ ንወሓጥ ሎም መዓልቲ። ብርሕቀት ዘይኮነ፣ ከምቲ ኣቦ ምስ ውሉድ ዘዕልል፣ ሎም መዓልቲ ይዕሊልና ክንወፅእ። ካብ ርሕቀት ዘይኮነ ብቕርበት፣ ከም ኣቦ ምስ ውሉድ ዘዕልል፣ ዝሕዘኒ ኩሉ ደርብየ። እስኪ ዝሕዘና ኩሉ ኣሕዋተይ እንዳደርበና፣ ዝሕዘና እንዳደርበና፣ ኣብ መንፈስካ ክወሓጥ ደልየ ኣለኹ። ኣብ ህላውነትካ ክወሓጥ ደልየ ኣለኹ። መንነተይ ኣባኻ ክወሓጥ እደሊ ኣለኹ ሎም መዓልቲ። ዝሕዘኒ ኩሉ ደርብየ፣ ኣባኻ ክወሓጥ ደልየ። ካብ ርሕቀት ዘይኮነ ብቕርበት፣ ከም ኣቦ ምስ ውሉድ ዘዕልል፣ ዝሕዘኒ ኩሉ ደርብየ፣ ኣባኻ ክወሓጥ ደልየ። ኩሉ ይትረፍ ገጽካ ምርኣይ ይሕሸኒ፣ ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ገጽካ ምርኣይ ይሕሸኒ። እስኪ ንበሎ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ገጽካ ምርኣይ ይሕሸኒ። ሎም መዓልቲ እስኪ ኣብ ህላወኻ ክወሓጥ ደልየ ኣለኹ። ኣብ ኣጀንዳ ናትካ ክወሓጥ ደልየ ኣለኹ። ኣብ ሓሳብካ፣ ኣብ ምኽርኻ ክወሓጥ ደልየ ኣለኹ ንበሎ። ንዓድሞ ንመንፈስ ቅዱስ። ኣብ ምኽሩ ኮይንኣቱ ዝሕዘና። ሎም መዓልቲ ጎይታ ክሰምዓካ ደልየ ኣለኹ። ብሩኽ መንፈስ ቅዱስ ክሰምዓካ ደልየ ኣለኹ። ሎም መዓልቲ ሕሹኽ በለኒ። ዝጎበጠ ህይወተይ ክቐንዕ ምእንቲ፣ ዝተደወነ ምስለይ ክቕየር፣ ሎም መዓልቲ መንፈስ ቅዱስ ክትዛረበኒ ደልየ ኣለኹ። ንልበይ ተዛረቦ ንበሎ። ሰሚዕናዮ ክንወፅእ ኣሕዋተይ። ሎም መዓልቲ ሰብ ክዛረበኒ ኣይመጻኹን፣ መንፈስ ቅዱስ ክትዛረበኒ መጺአ ኣለኹ ንበሎ። ኣምላኽና ፍልይ ዘብሎ ንሱ እዩ። ህላውነትካ ክውሕጠኒ፣ ኣባኻ ክወሓጥ፣ ኣብ ሓሳብካ ክወሓጥ፣ ብርእሰይ ምእንቲ ኸይከይድ፣ ብዝመስለኒ ምእንቲ ኸይከይድ፣ ካብ ርሕቀት ዘይኮነ ብቕርበት፣ ከም ኣቦ ምስ ውሉድ ዘዕልል፣ ዝሕዘኒ ኩሉ ደርብየ፣ ኣባኻ ክወሓጥ ደልየ። ካብ ርሕቀት ዘይኮነ ብቕርበት፣ ከም ኣቦ ምስ ውሉድ ዘዕልል፣ ዝሕዘኒ ኩሉ ደርብየ፣ ኣባኻ ክወሓጥ ደልየ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ገጽካ ምርኣይ ይሕሸና። ብህላውነትካ ክንጸግብ፣ ብምርኣይ ገጽካ ክንጸግብ፣ ብህላውነትካ ክጸግብ፣ ብምርኣይ ገጽካ ክዓግብ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ መንፈስ ቅዱስ፣ ገጽካ ምርኣይ ይሕሸና። ብህላውነትካ ክንጸግብ፣ ብምርኣይ ገጽካ ክንዓግብ፣ ብህላውነትካ ክንጸግብ፣ ብምርኣይ ገጽካ ክንዓግብ። መንፈስ ቅዱስ ንደልየካ ኣሎና፣ ንዕድመካ ኣሎና። ህላውነትካ ክስምዓና ሎም መዓልቲ ተተናኺፍና ክንወፅእ፣ ተዛሪብካና ሰሚዕና ክንወፅእ ሎም መዓልቲ። መልክዕ ናይ ኣምልኾ ዝሓዘ፣ ድምቀት ጣዕሚ ዜማ መልአ፣ ክብርኻ ዘየርኢ ተኾይኑ፣ ካብ ስጋዊ ምንቃሕ ሓሊፉ፣ መልክዕ ናይ ኣምልኾ ዝሓዘ፣ ድምቀት ጣዕሚ ዜማ ዝመልአ፣ ክብርኻ ዘየርኢ ተኾይኑ፣ ካብ ስጋዊ ምንቃሕ ሓሊፉ፣ ተነቃቂሑ ስጋይ ክወፅእ ኣይደልን እየ ሎም መዓልቲ ጎይታ። እስኻ ግና ተንኪፍካኒ ክወፅእ ደልየ ኣለኹ ንበሎ። ጣቂዒት ተበዝሐ፣ ድምቀት ተበዝሐ፣ ምናልባሽ ድምፁ ከይሰማዕና ሎም መዓልቲ ከይንወፅእ፣ ኣብዚ ሰለስተ መዓልቲ ንድምፁ ከይረኸብናዮ ምእንቲ ከይንወፅእ ኣሕዋተይ። መልክዕ ናይ ኣምልኾ ዝሓዘ፣ ድምቀት ጣዕሚ ዜማ ዝመልአ፣ ክብርኻ ዘየርኢ ተኾይኑ፣ ካብ ስጋዊ ምንቃሕ ሓሊፉ፣ መልክዕ ናይ ኣምልኾ ዝሓዘ፣ ድምቀት ጣዕሚ ዜማ ዝመልአ፣ ክብርኻ ዘየርኢ ተኾይኑ ይትረፈና። ካብ ስጋዊ ምንቃሕ ሓሊፉ፣ ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ገጽካ ምርኣይ ይሕሸኒ። ብህላውነትካ ክጸግብ፣ ብምርኣይ ገጽካ ክዓግብ፣ ብህላውነትካ ክጸግብ፣ ብምርኣይ ገጽካ ክዓግብ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ህያው መንፈስ ቅዱስ፣ እንደልየካ ኣሎና ሎም መዓልቲ። ህዝብኻ ካብ ካልእ ዝፍለ፣ ገጽካ ምስኡ ስለ ዝኾነ፣ ሎሚ እውን ንገጽካ ንደልዮ፣ ብግሊ ብሕብረት ክንርእዮ። ህዝብኻ ካብ ካልእ ዝፍለ፣ ገጽካ ምስኡ ስለ ዝኾነ፣ ሎሚ እውን ንገጽካ ንደልዮ፣ ኣብ ግሊ ኣብ ሕብረት ክንርእዮ። ህዝብኻ ካብ ካልእ ዝፍለ፣ ገጽካ ምስኡ ስለ ዝኾነ፣ ሎሚ እውን ንገጽካ ንደልዮ፣ ኣብ ግሊ ኣብ ሕብረት ክንርእዮ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ገጽካ ምርኣይ ይሕሸና። ብህላውነትካ ክንጸግብ፣ ብምርኣይ ገጽካ ክንዓግብ፣ ብህላውነትካ ክንጸግብ፣ ብሰናይ ገጽካ ክንዓግብ፣ ብህላውነትካ ክንጸግብ፣ ብምርኣይ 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 ገጽካ ክንዓግብ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። ኦ፣ ብህላውነትካ ክንጸግብ፣ ብምርኣይ ገጽካ ክንዓግብ፣ ብህላውነትካ ክንጸግብ፣ ብምርኣይ ገጽካ። ኦ። ካባና ካብ ቤትካ ሓሊፉ፣ ዕረፍቲ ብዙርያና መሊኡ፣ ከጥለቕልቕ ክብርኻ ኣብዛ ምድሪ፣ ንጸምእ ንገጽካ ንደሊ። ካባና ካብ ቤትካ ሓሊፉ፣ ዕረፍቲ ብዙርያና መሊኡ፣ ከጥለቕልቕ ክብርኻ ኣብዛ ምድሪ፣ ንጸምእ ክብርኻ ንደሊ። እንደገና እስኪ። ካባና ካብ ቤትካ ሓሊፉ፣ ዕረፍቲ ብዙርያና መሊኡ፣ ከጥለቕልቕ ክብርኻ ኣብዛ ምድሪ፣ ንጸምእ ክብርኻ ንደሊ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። እስኪ ንበሎ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። ብህላውነትካ ክንጸግብ፣ ብምርኣይ ገጽካ ክንዓግብ፣ ብህላውነትካ ክንጸግብ፣ ብምርኣይ ገጽካ። ኦ፣ መንፈስ ቅዱስ ንደልየካ ኣሎና፣ ንዕድመካ ኣሎና ኣብዚ ጉባኤ እዚ። መንፈስ ቅዱስ ሎም መዓልቲ ምሳኻ ተተናኺፍና ክንወጽእ፣ ሎም መዓልቲ ሕሹኽ ክትብለና፣ ሰሚዕካ ክወጽእ ሎም መዓልቲ ንልበይ ክትዛረቦ፣ ተንኪፈካ ክወጽእ፣ ጸቢቐ ክወጽእ ሎም መዓልቲ እደሊ ኣለኹ ንበሎ፣ ንዓድሞ። ህዝብኻ ካብ ካልእ ዝፍለ፣ ገጽካ ምስኡ ስለ ዝኾነ፣ ሎሚ እውን ንገጽካ ንደልዮ፣ ኣብ ግሊ ኣብ ሕብረት ክንርእዮ። ህዝብኻ ካብ ካልእ ዝፍለ፣ ገጽካ ምስኡ ስለ ዝኾነ፣ ሎሚ እውን ንገጽካ ንደልዮ፣ ኣብ ግሊ ኣብ ሕብረት ክንርእዮ። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። እስኪ ኣእዳውና ዘርጊሕና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኩሉ ይትረፍ ገጽካ ምርኣይ ይሕሸና። ኦ፣ ገጽካ ምርኣይ ይሕሸና። ይሕሸኒ እስኪ ንበሎ። ኩሉ ይትረፍ ገጽካ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኩሉ ይትረፍ ገጽካ ምርኣይ ይሕሸኒ። ኦ፣ ገጽካ ምርኣይ ይሕሸኒ። ብህላውነትካ ክጸግብ፣ ብምርኣይ ገጽካ ክዓግብ፣ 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 ብህላውነትካ ክጸግብ፣ ብምርኣይ ገጽካ። ኦ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ንዕድመካ ኣሎና መንፈስ ቅዱስ። ጸጊብና ክንወጽእ ሎመዓልቲ ንደልየካ ኣሎና። ተፈዊስና ክንወጽእ ንደልየካ ኣሎና። ጥዒና ክንወጽእ ንደልየካ ኣሎና መንፈስ ቅዱስ። መንፈሳዊ ጥዕና ረኺብና ክንወጽእ፣ ምሳኻ ተሰማሚዕና ክንወጽእ ንደልየካ ኣለና መንፈስ ቅዱስ። ድኻም እንድሕር ሃልዩና በርቲዕና ክንወጽእ ሎመዓልቲ። ብናይ ቃልካ ሓይሊ ሎመዓልቲ በርቲዕና ምእንቲ ክንወጽእ። ተፈዊስና ክንወጽእ፣ መንፈሳዊ ፈውሲ ረኺብና ምእንቲ ክንወጽእ ሎመዓልቲ። መንፈስ ቅዱስ ንዕድመካ ኣሎና። ኣምላኽና ህያው እዩ ኣሕዋተይ። ኣማልኽቲ ኣህዛብ ከንቱ እዮም። ኣይሪኡን፣ ኣይዛረቡን፣ ኣይሰምዑን፣ ኣይምልሱን። ኣማኑኤል ኣምላኽ ምሳና። ሃሌሉያ። እንጽውዖ ይዛረበና፣ ኣለኹ ይብለና። ሃሌሉያ። ይርከበልና። ምኽንያቱ ቃሉ ከምኡ ኢሉ፣ ብርግጽ እንድሕር ደሊኹምኒ ክትረኽቡኒ ኢኹም። እንተ ደሊኹምኒ ክትረኽቡኒ ኢኹም። ዝርከብ ኣምላኽ እዩ። ኣምላኽና ዝርከብ ኣምላኽ እዩ። ናይ ርሑቕ ኣምላኽ ድማ ኣይኮነን። ሃሌሉያ። ናይ ቀረባ እዩ፣ ምሳና እዩ፣ ኣብ ቀረባና እዩ። ሃሌሉያ። ባሕሪ ኣይነቋርጽን ኢና ክንረኽቦ። መንፈስ ቅዱስ ኣብ ጥቓና እዩ። ሕቶታትና ክምልስ ኣብ ጥቓና እዩ። ኣይንሳገርን ኢና ክንረኽቦ። ከምኡ እያ ኢላቶ እታ ሳምራዊት። እዚ ምሳኺ ዘሎ ግና ፈልፋሊ ሩባ። ሃሌሉያ። ህያው ኣምላኽ ኢና ነምልኽ፣ ኤልሻዳይ ኣምላኽ። ብዙሕ ዝኸብደና ነገራት ክህሉ ይኽእል እዩ። ሎመዓልቲ ኣሕዋተይ ምሳይ ኮንኩም ብእምነት ክትዝምሩ ደልየ ኣለኹ። ዝኸበደና ነገራት ክህሉ ይኽእል እዩ፣ ኣይፈልጥን። ኣብ ግልና፣ ብዛዕባ ቤተሰብና፣ ብዛዕባ ደቅና፣ ብማሕበር ደረጃ ዝኸበደና ክህሉ ይኽእል እዩ። ከም ኤርትራውያን ብሃገር ደረጃ እውን ዝኸበደና ነገራት ክህሉ ይኽእል እዩ። እነምልኾ ኣምላኽ ግና ኤልሻዳይ ኣምላኽ እዩ። ኩሉ ከኣለ ኣምላኽ እዩ። ከምዚ ኢልዎ፣ ነዚ ዓጻጽምትሲ ተነበየሉ ኢልዎ። እቲ ዓጻጽምትሲ ኣዝዩ ነቒጹ እዩ ነይሩ፣ ግን ተነበየሉ ኢልዎ። ሎመዓልቲ ብእምነት ክንዝምር ኢና። ሃሌሉያ። ከምኡ ኢልዎ፣ ኣታ ወዲ ሰብ፣ እዚ ዓጻጽምትሲ ህያው ዶ ክኸውን እዩ ኢልዎ። ሽዑ ኸኣ ተነበየሉ ኢልዎ። ቃል እግዚኣብሔር ስምዑ ኢልካ ንገሮም ኢልዎ። ኣይተለወጠን እግዚኣብሔር ከም ቀደሙ፣ ኣይተቐየረን እግዚኣብሔር ከም ቀደሙ። ኤልሻዳይ ከም ቀደሙ፣ ኤልሻዳዩ ከም ቀደሙ፣ ኤልሻዳይ ከም ቀደሙ፣ ኤልሻዳዩ ከም ቀደሙ። ኣይተቐየረን እግዚኣብሔር ከም ቀደሙ፣ ከም ቀደሙ። ኤልሻዳይ ከም ቀደሙ፣ ኤልሻዳዩ ከም ቀደሙ፣ ኤልሻዳይ ከም ቀደሙ፣ ኤልሻዳይ ከም ቀደሙ። ንቑጽ ዓጻጽምቲ መቓብር ዝሓዞ፣ ህይወት ዝረሓቖ፣ ተስፋ ዝጠብጾ፣ ካብ መቓብር ወጺኡ ደው ከብሎ፣ ትንፋስ ሰኺዑ ህያው ክገብሮ። ንቑጽ ዓጻጽምቲ መቓብር ዝሓዞ፣ ህይወት ዝረሓቖ፣ ተስፋ ዝተቐብጾ፣ ካብ መቓብር ወጺኡ ደው ከብሎ፣ ትንፋስ ሰኺዑ ህያው ክገብሮ። እዚ ዓጻጽምቲ ህያው ዶ ክኸውን እዩ? እወ እግዚኣብሔር ህያው እዩ። እዚ ዓጻጽምቲ ህያው ዶ ክኸውን እዩ? እወ እግዚኣብሔር ህያው እዩ። እዚ ዓጻጽምቲ ህያው ዶ ክኸውን እዩ? እወ እግዚኣብሔር ህያው እዩ። ዝሞተ ነገርኪ ህያው ዶ ክኸውን እዩ? እወ እግዚኣብሔር ህያው እዩ። ዝሞተ ነገርካ ህያው ዶ ክኸውን እዩ? እወ እግዚኣብሔር ህያው። ዝሞተ ነገርና ህያው ዶ ክኸውን እዩ? እወ እግዚኣብሔር ህያው እዩ። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። ኣነስ ኣይጠራጠሮን ንኸኣልነትካ፣ ኤልሻዳይ ኢኻ ኣቦይ። ሃሌሉያ። ኣይተለወጠን እግዚኣብሔር ከም ቀደሙ፣ ኣይተቐየረን እግዚኣብሔር ከም ቀደሙ። ኤልሻዳይ ከም ቀደሙ፣ ኤልሻዳዩ ከም ቀደሙ፣ ኤልሻዳይ ከም ቀደሙ፣ ኤልሻዳይ ከኣሊ ከም ቀደሙ፣ ከም ቀደሙ፣ ከኣሊዩ ከም ቀደሙ፣ ከኣሊ ከም ቀደሙ። ከም ዝናወጽ ባሕሪ ናህሪ ማዕበሉ፣ ተስፋ ዘቑርጽ ኩነታት በዚሑ። ከም ዝናወጽ ባሕሪ ናህሪ ማዕበሉ፣ ተስፋ ዘቑርጽ ኩነታት በዚሑ። ገንፋስን ባሕርን ዝእዘዙሉ፣ ምሳይ እንደሎን ጸዊዐ ዝድሕነሉ። ገንፋስን ባሕርን ዝእዘዙሉ፣ ምሳይ እንደሎን ጸዊዐ ዝድሕነሉ። ዝዝናወጽ ባሕሪ እምበር ዶ ክሃድእ እዩ? እወ ጎይታ ናተይ ዓብዩ። ዝዝናወጽ ባሕሪ እምበር ዶ ክሃድእ እዩ? እወ ጎይታ ናተይ ዓብዩ። ዝዝናወጽ ባሕሪ እምበር ዶ ክሃድእ እዩ? እወ ጎይታ ናተይ ዓብዩ። ዝዝናወጽ ባሕሪ እምበር ዶ ክሃድእ እዩ? እወ ጎይታ ናተይ ዓብዩ። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። ኣነስ ኣይጠራጠሮን ንኸኣልነትካ፣ ኤልሻዳይ ኢኻ ኣቦይ፣ ኣቦይ ኤልሻዳይ ኢኻ ጎይታ፣ ኤልሻዳይ ኢኻ ኣቦይ፣ ኤልሻዳይ ኢኻ ጎይታ፣ ኤልሻዳይ ኢኻ ኣቦይ፣ ኤልሻዳይ ኢኻ ኣቦይ፣ ኤልሻዳይ ኢኻ ኣቦይ፣ ኤልሻዳይ ኢኻ ጎይታ፣ ኤልሻዳይ ኢኻ ጎይታ፣ ኤልሻዳይ ኢኻ። ቅድመይ ዘሎ ዝተገተረ ከም ዘይሕለፍ ከረን ዝኾነ ኣብ ቅድመይ ዘሎ ዝተገተረ ከም ዘይስገር ከረን ዝኾነ ስምካ ጸዊዐ ለጠቕ በል ብሎ ዘይና ኮይኑ ክሰግሮ ስምካ ጸዊዐ ለጠቕ በል ብሎ ከም ዘይነበረ ኮይኑ ክሰግሮ ስምካ ጸዊዐ ለጠቕ በል ብሎ ከም ዘይነበረ ኮይኑ ክሰግሮ ስምካ ጸዊዐ ለጠቕ በል ብሎ ከም ዘይነበረ ኮይኑ ክሰግሮ ስምካ ጸዊዐ ለጠቕ በል ብሎ ከም ዘይነበረ ኮይኑ ክሰግሮ። እዚ ከረን እዚ ጎልጎል ዶ ክኸውን እዩ? እወ እግዚኣብሔር ስልጡን እዩ። እዚ ከረን እዚ ክኸውን እዩ። እወ እግዚኣብሔር ስልጡን እዩ። እዚ ከረን እዚ ጎልጎል ዶ ክኸውን እዩ? እወ እግዚኣብሔር ስልጡን እዩ። እዚ ከረን እዚ ጎልጎል ዶ ክኸውን እዩ? እወ እግዚኣብሔር ስልጡን እዩ። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። ኣነስ ኣይጠራጠሮን ንኸኣልነትካ ኤልሻዳይ ኢኻ። ሃሌሉያ። ኣነስ ኣይጠራጠሮን ንኸኣልነትካ ኤልሻዳይ ኢኻ። ኣቦይ ኤልሻዳይ ኢኻ፣ ኣቦይ ኤልሻዳይ ኢኻ፣ ጎይታ ኤልሻዳይ ኢኻ፣ ጎይታ ኤልሻዳይ ኢኻ። ንቑጽ ዓጻጽምቲ መቓብር ዝሓዞ፣ ህይወት ዝረሓቖ፣ ተስፋ ዝተቐብጾ፣ ካብ መቓብር ወጺኡ ደው ከብሎ፣ ትንፋስ ሰኺዑ ህያው ክገብሮ፣ ንቑጽ ዓጻጽምቲ መቓብር ዝሓዞ፣ ህይወት ዝረሓቖ፣ ተስፋ ዝተቐብጾ፣ ካብ መቓብር ወጺኡ ደው ከብሎ፣ ትንፋስ ሰኺዑ ህያው ክገብሮ። እዚ ዓጻጽምቲ ህያው ዶ ክኸውን እዩ? እወ እግዚኣብሔር ህያው እዩ። እዚ ዓጻጽምቲ ህያው ዶ? እወ እግዚኣብሔር ህያው እዩ። እዚ ዓጻጽምቲ ህያው ዶ ክኸውን እዩ? እወ እግዚኣብሔር። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። እቲ ዘሎ ወረ ኣይከኣልን እዩ ተበለ፣ ኣይከውንን እዩ ተበለ፣ ኣይሕለፍን እዩ ተበለ። ኣነስ ኣይጠራጠሮን ንኸኣልነትካ ኤልሻዳይ ኢኻ፣ ኤልሻዳይ ኢኻ፣ ኣቦይ ኤልሻዳይ ኢኻ፣ ጎይታ ኤልሻዳይ ኢኻ፣ ኣቦይ ጎይታ ኤልሻዳይ ኢኻ፣ ኣቦይ ኤልሻዳይ ኢኻ፣ ጎይታ ኤልሻዳይ ኢኻ፣ ጎይታ፣ ጎይታ ኤልሻዳይ ኢኻ። ኣይተለወጠን እግዚኣብሔር ከም ቀደሙ፣ ኣይተቐየረን እግዚኣብሔር ከም ቀደሙ፣ ገባሪ ከም ቀደሙ፣ ገባሪኡ ከም ቀደሙ፣ ገባሪ ከም ቀደሙ፣ ገባሪ ከም ቀደሙ። ኣይተለወጠን እግዚኣብሔር ከም ቀደሙ፣ ኣይተለወጠን እግዚኣብሔር ከም ቀደሙ፣ ከኣሊ ከም ቀደሙ፣ ከኣሊዩ ከም ቀደሙ፣ ከኣሊ፣ ከኣሊዩ ከም ቀደሙ፣ ከኣሊ፣ ከኣሊዩ ከም ቀደሙ። ኣይተቐየረን እግዚኣብሔር ከም ቀደሙ፣ ኣይተቐየረን እግዚኣብሔር ከም ቀደሙ፣ የድሕን ከም ቀደሙ፣ የድሕን ከም ቀደሙ፣ የድሕን ከም ቀደሙ፣ የድሕን ከም ቀደሙ፣ ይምንጥል ከም ቀደሙ፣ ይምንጥል ከም ቀደሙ፣ ይምንጥል ከም ቀደሙ፣ ይምንጥል ከም ቀደሙ፣ ይፍውስ ከም ቀደሙ፣ ይፍውስ ከም ቀደሙ፣ ይፍውስ ከም ቀደሙ፣ ይፍውስ ከም ቀደሙ፣ ይዝንን ከም ቀደሙ፣ ይዝንን ከም ቀደሙ፣ ይዝንን ከም ቀደሙ፣ ይዝንን ከም ቀደሙ። የድሕን ካብ ሓዊ ይምንጥል፣ ይምንጥል ከም ቀደሙ፣ ከም ቀደሙ፣ ይምንጥል ከም ቀደሙ። ኦሆሆሆ። የናግፍ ከም ቀደሙ፣ የናግፍ ከም ቀደሙ፣ የናግፍ ከም ቀደሙ፣ የናግፍ ከም ቀደሙ። ይፍውስ፣ ይፍውስ፣ ይፍውስ ከም ቀደሙ። ከኣሊ ከም ቀደሙ፣ ከኣሊኡ ከም ቀደሙ፣ ከኣሊ፣ ከኣልወ፣ ከኣሊ፣ ከኣሊኡ ኤልሻዳይ፣ ኤልሻዳዩ ከም ቀደሙ፣ ኤልሻዳይ ከም ቀደሙ፣ ኤልሻዳይ፣ ኤልሻዳይ ከም ቀደሙ፣ ኤልሻዳዩ ከኣሊ፣ ከኣሊኡ፣ ከኣሊ፣ ከኣሊኡ፣ ከኣሊ፣ ከኣሊ፣ ፈዋሲ፣ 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 ፈዋሲኡ፣ ፈዋሲ፣ ፈዋሲ፣ መድሓኒ ከም ቀደሙ፣ ከም ቀደሙ የድሕን፣ የድሕን፣ የድሕን ከም ቀደሙ። ከኣሊ፣ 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 ከኣሊኡ፣ ከኣሊኡ፣ ከኣልወ ከም ቀደሙ። ኣይተለወጠን እግዚኣብሔር ከም ቀደሙ፣ ይገብር ኣሎ እግዚኣብሔር ከም ቀደሙ። ከኣሊ ከም ቀደሙ፣ ከኣሊኡ፣ ከኣሊ፣ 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 ይዛረብ ከም ቀደሙ፣ ይዛረብ ከም ቀደሙ፣ ከም ቀደሙ፣ ይዛረብ ከም ቀደሙ፣ ይፍውስ ከም ቀደሙ፣ ይፍውስ ከም ቀደሙ። ከኣሊ፣ ከኣሊኡ፣ ኤልሻዳዩ ከም ቀደሙ፣ ኤልሻዳዩ ከም ቀደሙ፣ ኤልሻዳዩ፣ ኤልሻዳይ፣ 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 ኤልሻዳይ። ካብ ሞት የድሕን፣ ካብ ሞት ይምንጥል። ሎሚ እውን ይምንጥል ከም ቀደሙ፣ ይምንጥል ከም ቀደሙ። ሃሌሉያ። ኤልሻዳይ ኣምላኽ፣ ኩሉ ከኣሊ ኣምላኽ። ስለዚ ኢና ዘይንፈርሕ። ሃሌሉያ። ጎይታ የሱስ ይባርኩም። እንኳዕ ደሓን መጻእኩም። ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓንቲ ቃል ከንብብ እየ እሞ ሓንቲ ክፍሊ፣ ናብቲ ዝመጻእናሉ ትምህርቲ ክንሰገር ኢና። ኣብ መዝሙር 85 ከም ዝብል ቃል ኣሎ። መዝሙር 85 ካብ ፍቕዲ 1፣ "ወእግዚኣብሔር ንምድርኻ ሞገስ ገበርካላ፣ ንቤት ያዕቆብ ካብ ምርኮ መለስካዮም፣ ኣበሳ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ፣ ንኹሉ መዓትካ ኣርሓቕካዮ፣ ካብ ንደት ቁጥዓኻ ተመለስካ። ወኣምላኽ ምድሓንና ምለሰና፣ ንኹራኻ እውን ካባና ኣትርፎ። ንዘለኣለም ዶ ክትኩርየልና? ኩራኻስ ንውሉድ ወለዶ ዶ ከተንውሕ ኢኻ? ህዝብኻ ብኣኻ ክሕጎስሲ፣ መሊስካ ዶ ህይወት ኣይክትህበናን ኢኻ? ወእግዚኣብሔር ጸጋኻ ኣርእየና፣ ምድሓንካ እውን ሃበና። ናብ ዕሽነት ደኣ ኣይመለሱ እምበር፣ ንህዝቡን ቅዱሳኑን ሰላም ክዛረቡ እሞ፣ ነቲ እግዚኣብሔር ኣምላኽ ዝብሎ ክሰምዕ እየ። ብሓቂ ኣብ ሃገርና ክብሪ ክሓድርሲ፣ ምድሓኑ ነቶም ዝፈርህዎ ቀረብኦም እዩ ይብል። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ሎሚ ኣብ መንጎና ተረኺቡ ዘገልግለና ብጣዕሚ ነፍቅሮ ነኽብሮ ሓውና ፓስተር ይስሐቅ እዩ። ከገልግለና እዩ። 3 መዓልቲ 4 መዓልቲ ምሳና ክቕኒ። ክብሪ ንኣምላኽ ይኹን። ስሊኡ ንኣምላኽ ነመስግኖ። ስለቲ እግዚኣብሔር ኣብኡ ዘንበሮ ክቡር ነገር ከዓ ንእግዚኣብሔር ነመስግኖ። ኣምላኽ ዝተመስገነ ይኹን። ክንጽሊ ኢና እሞ ጸሊና ቀጥታ ንሓውና ኣሕሊፈ ክህቦ እየ እዚ መድረኽ። ንጸሊ እስኪ፣ ንጸባበ ካብ እግዚኣብሔር። እዛ ግዜ እዚኣሲ ናይ ብሓቂ ከምዚ ሓብትና ክትዝምሮ ዝጸንሐት ወይ እውን ክትመርሓና ዝጸንሐት በምልኾ፣ እግዚኣብሔር እዚ ብቓሉ ድዩ ብመንፈሱ ድዩ ተኣምር ክገብር ከኣለ እዩ። ሕጂ እውን ህልዊ ኣምላኽ፣ ህያው ኣምላኽ ኢና ነምልኽ። ስለዚ በቲ ዝንገረና ቃል ፈውሲ ክንረክብ ንኽእል ኢና። በቲ ዝንገረና ቃል ክንሕደስ፣ በቲ ዝንገረና ቃል ሎሚ ክንትስእ ይከኣል እዩ ኣሕዋተይ። እስኪ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም እዩ ዝብል። እቲ ቃል ቃል ኣምላኽ እዩ። ኣብቲ ቃል ህይወት ኣሎ፣ ኣብቲ ቃል ሓይሊ ኣሎ። እግዚኣብሔር ይመስገን። ሎሚ ብቓሉ ገይሩ ውሽጥና ክሰርሕ፣ ሎሚ ብቓሉ ገይሩ ክረትዓና፣ ሎሚ ንሕቶና ኣብ ቃሉ መልሲ ክንረክብ፣ ሎሚ ነቲ ብቓሉ ዝብለና ርእስና ከነግዝእ ክንሰምዖ ርእስና ነዳሉ ኣሕዋተይ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ብሩኽ ኣምላኽ ኢኻ ንስኻ። ኣብዛ ብዕድሜና ዝመላእካያ መዓልቲ ኸኣ እግዚኣብሔር ኣምላኽ ንዓኻ ከነምልኽ፣ ከምዚ ኢልና ኸኣ ከም ህዝብኻ ኣብ ቅድሜኻ ክንርከብ፣ ድምፅኻ ክንሰምዕ እግዚኣብሔር ስለ ዝሰራዕካልና መንፈሳዊ መኣዲ ብጎይታ ብኢየሱስ ስም ክብሪ ንህበካ ኣለና። ጎይታይን ኣምላኸይን ንስኻ ንህዝብኻ ንኸንቱ ኣኪብካ ኣይትፈልጥን ኢኻ እሞ፣ ምእካብና እግዚኣብሔር ንኽብርኻ ክኸውን፣ ምእካብና እግዚኣብሔር ነፍስና ንምጥዓይ ምኽንያት ክኸውን፣ በዛ ምሸት እዚኣ እግዚኣብሔር ብሓውና ሓሊፍካ ንልቢ ነፍሲ ወከፍ ንስኻ ክትዛረብ፣ ናይ ህይወት መቐይሮ ክኸውን፣ ናይ ብሓቂ እዛ መዓልቲ እዚኣ ኣብ ዕድሜና ሙሉእ ንዝክራ መዓልቲ ክትከውን፣ በቲ ንስኻ ኣብ መንጎና ብቓልካ ትግለጾ፣ በቲ ንስኻ ኣብ መንጎና ትገብሮ እግዚኣብሔር ኣምላኽ ተዛሪቡኒ ኢልና ንቓልካ ተገዚእና እግዚኣብሔር ኣምላኽ እየ ንኣኻ ክብሪ ንህበላ መዓልቲ ትኹነልና። ኣቦ ንኣኻ ክንሰምዕ ኣብ ቅድሚኻ ኣሎና። ኣቦ ንውሉዱ ከም ዝሓሊ፣ ከም ተሓልየልና ንኣምንን ንፈልጥን ኢና። ብዝርዳእና መገዲ እግዚኣብሔር ኣምላኽ ንቓልካ ብመንፈስካ ጼርካ ኣብ ልቢ ነፍሲ ወከፍ ከተብጽሕ፣ ንምዝናን ምኽንያት ክኸውን፣ ንምፍዋስ ምኽንያት ክኸውን፣ ንምጽንናዕ ምኽንያት ክኸውን፣ ቃልካ ንምትንሳእ ምኽንያት ክኸውን፣ እግዚኣብሔር ኣምላኽ ጽቡቕ ውህበትን ምሉእ ውህበትን ካብ ላዕሊ፣ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት ይወርድ ተባሂሉ ኣሎ እሞ፣ በዛ ምሸት እዚኣ እግዚኣብሔር ካባኻ ዝወርድ ነገር፣ ምሉእ ነገር፣ ናብ ምልኣት ዘብጽሕ ነገር፣ ዝልውጥ ነገር፣ ዝሞተ ነገርና ህያው ዝገብር ነገር፣ ንሰብ ዘይከኣል ንዓኻ ከኣለካ እዩ እሞ፣ ኩለንተናና እግዚኣብሔር ንዓኻ ከፊትና ንህብ ኣለና። እግዚኣብሔር ብዘይ ምኽልካል ብቓልካ ኣብ መንጎና ስራሕ፣ ብዘይ ምኽልካል እቲ ንስኻ ዝመደብካልና ክቡር ነገር እግዚኣብሔር ብዘይ ምኽዋል ተዛረበና። እግዚኣብሔር ንሓውና ኸኣ ጸጋኻ ኣብዝሓሉ፣ ነቲ ዝሃብካዮ ብዘይ ስኽፍታ ብዘይ ምቑጣብ ከመሓላልፍ እግዚኣብሔር። ክንግሰጽ ንደሊ ኣለና እግዚኣብሔር፣ ክንምከር ንደሊ ኣለና እግዚኣብሔር፣ ምድባስ ንደሊ ኣለና እግዚኣብሔር። ንሓውና ተጠቒምካ እግዚኣብሔር ዝደለኻዮ ብዘይምኽልካል ኣብ መንጎና ግበር። ሽምካ ኣብ መንጎና ይኽበር። ወድኻ ኢየሱስ ኣብ መንጎና ይኽበር። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። ፓስተረይ፣ ወልካም። ደሓን ዶ ውዒልኩም? እግዚኣብሔር ኣምላኽ ይመስገን። ኣብ ማእከልኩም ብምህላወይ ንኣምላኽ፣ ንእግዚኣብሔር ኣምላኸይ ኣመስግኖ። ተዘይተጋግየ 2005 ኣቢለ ይመስለኒ ኣብዚ ምሳኻትኩም። ስለዚ ዳርጋ ናብ 20 ዓመት ክቐርብ ኣሎ። መፂአ ኣለኹ ሓደ ግዜ ኣብ ናይ ሰሜን ኣሜሪካ ሕብረት፣ ግን ተሃዊኸ ቀልጢፈ እየ ከይደ። ኣብቲ ናይ ኣምልኾኹም ግዜ ኣይተሓወስኩኹምን። ኣምላኽ ክሳዕ ሕጂ ጸይሩና። ካብ 2005 ክሳዕ ሕጂ ቁሩብ ኣሪግና ኣሎና። ስሎው ንንቀሳቐስ ከለና፣ ገሊኹም ከኣ 17፣ 18 ዓመት ቆልዑት ዝነበርኩም እውን ሰብኡት ኣኺልኩም ኣለኹም ማለት እዩ። ብጎይታ ኢና ንነብር፣ ብኡ ኢና ዘሎና፣ ብኡ ኸኣ ኢና ንዋሳወስ። ስለዚ እግዚኣብሔር ህይወትን ትንፋስን ኩሉ ነገርን ዝህበና ኣምላኽ ክሳዕ ሕጂ ሓዚሉናን ጼሩናን ኣብዚ ኣብጺሑና ኣሎ። ኣምላኽ ስለ ዝሃበኒ ዕድል ንኸገልግል ንኣምላኽ ኣመስግኖ። ናብዚ ናብ ማእኸልኩም ክመጽእ እውን ኣምላኽ ስለ ዝሃበኒ ዕድል ንኣምላኽ ኣመስግኖ። ነቲ መሪሕነት ንኹልኻትኩም እውን ኣመስግነኩም። ኣፍኩሰ ኣይርእዮን እየ፣ ፈጺመ ላይትሊ ኣይርእዮን እየ እቲ ዕድል ምግልጋል። ንሓጺር ግዜ ጥራሕ ኢና ንነብር። ቀልጢፍና ኢና ንኸይድ። መዓልታትና ሸቢበን እየን ዝኸዳ። ክሳዕ ዘሎና ኸኣ፣ ዳዊት ብዘመኑ ንፍቓድ እግዚኣብሔር ምስ ኣገልገለ ዓረፈ ኢሉ ቃል እግዚኣብሔር። ነቢርና ክንሓልፍ ከለና ንፍቓድ እግዚኣብሔር ኣገልጊልና ክንሓልፍ ዕድል፣ ዓቢ ዕድልቶ እዩ። ስለዚ ስለ ዝተዋህበኒ ዕድል ብኣኻትኩምን ብኣምላኽን ኣመስግን። ሰላም እብለኩም። ቅድም ኣብ ሎስ ኣንጀለስ፣ ቅድሚኡ ገለ 10 ዓመት ዝኸውን ኣብ ሳንዲያጎ፣ ገለ 12 ዓመት ዝኸውን እውን ኣብ ሎስ ኣንጀለስ፣ ካብኡ ገለ ናብ ሻብዓይ ዓመተይ ኣቢሉ ከኣ ኸውን ኣሎ። ሕጂ ወዲ ቴክሳስ እየ። ኣብ ዓዲ ወዲ ቆላ እየ ማለት እዩ። ስለዚ ኣባኻትኩም ከኣ ሕጂ ኣብ ኤድመንተን እየ ቀንየ። ስለዚ እቲ ናቶም ቁሩብ ካብዚ ናትኩም ዝሕል ዓዲ ቁሪ እዩ። እቲ ፍጥረት ኣምላኽ የገርመኒ። እግዚኣብሔር ኣምላኽ ይመስገን። ስለዚ ሰላም እብለኩም፣ እቶም ኣብ ዳላስ ዘለዉ ሰላም እብለኹም። ብሓንሳእ ክንቅኒ ኢና፣ ቃል እግዚኣብሔር ኣምላኽ ክንመሃር ክንቅኒ ኢና። ስለዚ መሃር እዩ ኢሉኒ ፓስተር፣ እቲ ዝምህሮ ርእስቲ እውን ሂቡኒ እዩ። ስለዚ ክንመሃር ኢና። ናይ ኣምላኽ ሰብ ብዝብል ኣርእስቲ መሃሪ እዩ ኢሉኒ ዘሎ። ብዛዕባ ናይ ኣምላኽ ሰብ ክንመሃር ክንቅኒ ኢና። ፓስተር ጸልዩልና እዩ፣ ግን ክምህር ከለኹ ቅድም ተሲእኹም ሓፍ ኢልኩም መጽሓፍ ቅዱስ ኣንብቡ እየ ዝብል እሞ ተተሳእኹም እንታይ ኣለዎ? ሕራይ ኣብ ቀዳማይ ጢሞቴዎስ ምዕራፍ 6፣ ቀዳማይ ጢሞቴዎስ ምዕራፍ 6 ቁጽሪ 11፣ እታ ቀዳመይቲ ማሕበር ክሳዕ ኣብዚ ቀረባ ግዜ ቃል ኣምላኽ ክንበብ ከሎ ካብ ብሉይ ኪዳን ኣትሒዞም ደው ኢሎም እዮም ዝሰምዑ ዝነበሩ። ስለዚ ተገበርናዮ ጽቡቕ እዩ። ካብ ቁጽሪ 11 ጀሚረ ከንብቦ እየ። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጐይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። ብግዜያቱ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን ንሱ በይኑ ዘይመውት ሓደ ሰብ እኳ ከቶ ዘይረኣዮ ክርእዮ እውን ዘይኽእል ኣብ ዘይቅረብ ብርሃን ዝነብር ንኡ ክብርን ናይ ዘለኣለም ስልጣንን ይኹኖ ኣሜን ይብል ቃል እግዚኣብሔር። ኣብ ዘለናዮ ቦታ ኮፍ ክንብል ኢና። ፓስተር ጸልዩልና ኣሎ። ስለዚ ቀጥታ ናብቲ ትምህርትና ክንከይድ ኢና። ኣብ ቁጽሪ 11 ክሳብ 16 ዘሎ ናይ ኣምላኽ ሰብ መለለዪ ባህርያት ናይ ኣምላኽ ሰብ ኣብኡ ተዘርዚሮምልና ኣለዉ። እቲ ናይ ኣምላኽ ሰብ ዝብል መጸውዒ እውን ኣብኡ ረኺብናዮ ኣሎና። ኣታ ናይ ኣምላኽ ሰብ ይብል። ብዘይካ ኣብዚ እቲ ናይ ኣምላኽ ሰብ ዝብል መጸውዒ ኣብ ሓድሽ ኪዳን ኣብ ካልኣይ ጢሞቴዎስ ምዕራፍ 3 ቁጽሪ 16ን 17ን ኢና ንረኽቦ። ከምዚ ይብል፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብለና። እዛ መልእኽቲ እዚኣ ክጽሕፈሉ ከሎ ንጢሞቴዎስ፣ ኣብ ክልቲኤን መልእኽታት ጢሞቴዎስ እዩ ናይ ኣምላኽ ሰብ ዝብል ንረኽቦ። እታ ቀዳመይቲ ኣብ ቀዳማይ ጢሞቴዎስ ክጽሕፈሉ ከሎ ጢሞቴዎስ ኣብ ኤፌሶን ከም ዝነበረ ኣብ ቃል ኣምላኽ ተነጊሩና ኣሎ። ኣብኡ ኣብቲ ቀዳማይ ጢሞቴዎስ ተነጊሩና ኣሎ። ቁጽሪ 3 ጀሚርና፣ እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምህሮ ከይምህሩ ወይስ ናብ ጽውጽዋያትን መወዳእታ ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ፣ እዚ ኣብ ክንዲ እቲ ብመጋቢነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ፣ ሕጂ እውን ከምኡ እብል ኣለኹ ኢሉ ሃዋርያ ጳውሎስ ነዛ መልእኽቲ እዚኣ ክጽሕፈሉ ከሎ፣ ጢሞቴዎስ ኣብ ከተማ ኤፌሶን እዩ ዝነበረ። ከተማ ኤፌሶን ኣብ ንእሽተይ እስያ፣ ኣብዛ ሕጂ ዘላ ሃገረ ቱርኪ እያ ዘላ። ንዳሕራይ ምልስ ኢለ ቁሩብ ጥቕስ ከብሎ እየ። እዛ ከተማ እዚኣ ነተን ካልኦት ከተማታት ኣብ ተጥቕአን ዝነበረን ኣብቲ ካልኣይ ክፍለ ዘመን፣ ሳልሳይ ክፍለ ዘመን፣ ብፍላይ ብዛዕባ ምህሮ ስላሴ ኣብ ዝዝረበሉ ግዜ፣ ደቂ ቆጶዶቅያ ዝበሃሉ ፍሉጣት ኣቦታት እምነት ዝነበርዎ ቦታ እዩ። እቲ ሕጂ ሒዝናዮ ዘሎና ንማእት ዓመታት ዳርጋ ናብ 300 ዓመት ክኸይድ ድሕሪ ምጽንሑ፣ ኣብ መወዳእታ ዘጸዓይዎ ከምዚ ሕጂ ነጺሩልና ዘሎ ትምህርቲ ስላሴ ንጹር ክኸውን ካብ ዝገበርዎ፣ ኣብቲ ናይ መወዳእታ ሸነኹ ደቂ ቆጶዶቅያ፣ ደቂ ንእሽተይ እስያ እዮም። ናብዛ ከተማ እዚኣ ወንጌል ብኸመይ ከም ዝኣተወ ኣብ ግብረ ሃዋርያት ምዕራፍ 19ን ኣብ ግብረ ሃዋርያት ምዕራፍ 20ን ተነጊሩና ኣሎ። ሃዋርያ ጳውሎስ ናብ ከተማ ኤፌሶን ከይዱ ወንጌል ከም ዝሰበኸ ተነጊሩና ኣሎ። ወንጌል ምስ ሰበኸሎም መጀመርታ 12 ኣቢሎም ዝኾኑ ብመንፈስ ቅዱስ ከም እተመልኡን ብቋንቋታት ከም እተዛረቡን ተነጊሩና ኣሎ። ኣብቲ ምዕራፍ 19 ቁጽሪ 1 ክሳዕ 6 ዘሎ። ብግስ ክብል ከሎ እቲ ወንጌል ስደት ስለ እተላዕለ፣ ሃዋርያ ጳውሎስ ኣብ ሓደ ቤት ትምህርቲ ኮይኑ ን2 ዓመት ዝኣክል ክምህር፣ ስቕ ኢሉ ክምህር ምስ ጸንሐ፣ እቲ ወንጌል ካብታ ንእሽተይ ቤት ትምህርቲ፣ መብዛሕትኡ ግዜ ምዝርጋሕ ወንጌል ዝመስለና ኣብ ኩሉ ኸይድካ ብምንጋር እዩ። ኸይድና ንነግር ኢና፣ ግን ኣብ ሓደ ቦታ ከይድና ክንነግር ከለና ብሓቂ እቶም ዝነገርናዮም ሰባት ደቀ መዛሙርቲ እንተዘይኮይኖም፣ እንታይ ከም ዝኣመኑ ርዱኣት እንተዘይኮይኖም፣ ኣብቲ ሓቂ ስሩታት እንተዘይኮይኖም፣ ብዓሚቕ ርትዒ እቲ ሓቂ እተረትዑ፣ ህይወቶም ንሴፍ ኣብ ክንድኡ የሕሊፎም ክሳዕ ዝህቡ እተወፈዩ እንተዘይኮይኖም፣ ወንጌል ኣይሰፍሕን እዩ። ወንጌል ብቓልካ ካብ ምንጋር ንላዕሊ ብህይወትካ ብምንባር እዩ ዝንገር። እቶም ቀዳሞት ኣገልገልቲ ከኣ ክዛረቡ ከለዉ፣ ኣብ ማእከልኩም ከለና ህይወትና እውን ከም ዝረኣኹሞ እናበሉ እዮም ዝዛረቡ ዝነበሩ። እግዚኣብሔር ኣምላኽ መስገን። ስለዚ ከምኡ እናበለ ሃዋርያ ጳውሎስ ን2 ዓመት ክምህሮም ምስ ጀመረ፣ እቲ ወንጌል ካብ ኤፌሶን ተላዒሉ ኣብ ኩላተን እተን ኣብ ንእሽተይ ኤስያ ዝነበራ ከተማታት በጽሐ። ናብ ዕዳጋ ኢሎም ንከተማ ኤፌሶን ንመጹ እሞ ልዉጣት ሰባት ይርእዩ። ቢዝነሶም እናገበሩ ከለዉ፣ እቲ ዝሽየጥ ፍረታት እናሸጡ ከለዉ፣ ኣቕሓ መሬት እናሸጡ ከለዉ፣ እናሸጡ ከለዉ ሲ ወንጌል ከኣ ይነግሩ፣ እቲ ህይወቶም ከኣ ወንጌል ይኸውን እሞ፣ እቲ ወንጌል ጳውሎስ ከይከደ ከሎ ኣብ በዓል ቆሎሴ በጽሐ፣ ኣብተን ካልኦት ከመታተን ዝኣመሰላ ከተማታት እውን በጽሐ። ሃዋርያ ጳውሎስ ኣብቲ ግብረ ሃዋርያት ምዕራፍ 20 ክነግረና ከሎ፣ ን3 ዓመት ዝኣክል ከም ዝመሃሮም ነጊሩና ኣሎ። ስለዚ ክንድዚ ዝኣክል ኣብ ሓደ ከተማ ተቐሚጡ ዝመሃረላ ማሕበር ኣይነበረትን። ኣብ ሓድሽ ኪዳን ተነጊሩና ከም ዘሎ በቲ ሃዋርያዊ ኣገልግለቱ፣ ከምቲ ኣብ ቀዳማይ ቆሮንቶስ ምዕራፍ 3 ተነጊሩና ዘሎ፣ ኣነ ተኸልኩ፣ ኣጵሎስ ኣስተየ ኢሉና ዘሎ። በቲ ናይ ምትካል ኣገልግለቱ እናገልገለ፣ ከምቲ ኣብ ከተማ ኤፌሶን ዘገልገሎ ዝበለ ነዊሕ ግዜ ወሲዱ ዘገልገላ ማሕበር ኣይነበረትን። እቲ ቃል ኣምላኽ እናመሃረ፣ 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 እቶም ደቀ መዛሙርቲ ኸኣ እናተለወጡ፣ እናተለወጡ፣ እናተለወጡ ምስ ከዱ፣ ሃዋርያ ጳውሎስ ኢድ እግዚኣብሔር ኣምላኽ ክትዝርጋሕ ክኣምን ከሎ፣ ንሳቶም እውን ከምቲ ጳውሎስ ዝኣመኖ፣ እቲ ቃል እግዚኣብሔር ኣብ ውሽጦም ምስ ኣተወ፣ ብእምነት ኣብ ልቦም ምስ ሓበረ፣ መንፈስ እግዚኣብሔር ተፈቲሑ ክዓዪ ጀመረ። ኣብ ግብረ ሃዋርያት ምዕራፍ 19 ካብ ቁጽሪ 8፣ ኣብ ቤት ጸሎት ኣኣትዩ ብዛዕባ መንግስቲ ኣምላኽ እናነገሮምን እናኣረድኦምን 3 ወርሒ ብትብዓት ይዘራረቦም ነበረ። ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና፣ ካባታቶም ኣግለሰ። ነቶም ደቀ መዛሙርቲ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ። እዚ ኣብ እስያ ዝነበሩ ኩሎም ኣይሁድን ጽርኣውያንን ነቲ ቃል ጐይታ ክሳዕ ዝሰምዕዎ 2 ዓመት ሙሉእ እናቐጸለ ኸደ። ኣብ ኩሉ እስያ ወንጌል ንኽበጽሕ ንጳውሎስ ኣብ ኩሉ ቦታ ክኸይድ ኣየድለዮን። እቶም ኣብ ከተማ ኤፌሶን ዘለዉ ህይወቶም እተሰርሐ፣ በቲ ቃል እተለወጠ፣ ንክርስቶስ ዝመስል ህይወት ዘለዎም ሰባት ምስ ኣፍረየ፣ ንሳቶም ኣብቲ ዝኸድዎ ዘበለ ዋኒኖም ኣገዲድዎም ሲ ናብዝን ናብትን ይኸዱ እሞ፣ ኣብቲ ዝኸድዎ ዘበለ ኩሉ መኣዛ ፍልጠት ክርስቶስ ኮይኖም፣ እቲ ወንጌል፣ እቲ ቃል ጐይታ ኣብ ብዘሎ እስያ ክብለና ከሎ፣ እታ ኤዥያ ማይነር ኢልና እንብላ፣ ኣብዛ ሕጂ ዘላ ሃገረ ቱርኪ እዩ ዝነግረና ዘሎ። እቲ ወንጌል ከም እተዘርግሐ፣ ጽርኣውያንን ኣይሁዳውያንን ከም ዝሰምዕዎ ቃል እግዚኣብሔር ኣምላኽ ይነግረና ኣሎ። ሽዕብቲ ቁጽሪ 11፣ ኣምላኽ ከኣ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። እቲ ብዙሕ በይኑ ዝኾነ ተኣምራት ኢሉና ዘሎ ግብሪ ሓይሊ ክገብር ጀመረ። ቅብኣት እግዚኣብሔር ኣብ ውሽጥና ይዓዪ እዩ። ቅብኣት እግዚኣብሔር ኣብ ልዕሌና ይዓዪ እዩ። ቅብኣት እግዚኣብሔር ከምዚ ናይ ኤሌክትሪክ ሓይሊ ብትኽክልን ግቡእን መመሓላለፊ እንተ ደኣ ኣመሓላሊፍካዮ ከም ዝመሓላለፍ ትራንስሚትድ ከኣ ይኸውን እዩ እሞ፣ እቲ ቅብኣት ቅድም ኣብ ጳውሎስ፣ ደሓር ኣብ ክዳን ጳውሎስ፣ ደሓር ከኣ ብክዳን ጳውሎስን በቲ ካምቻታቱን በቲ መኣረምያታቱን እናተጸረ ናብ ካልእ ቦታ ክኸይድ፣ እቲ መኣረሚኡን እቲ ክዳኑን ኣብ ዘንበርሉ ዘበለ ከኣ ናይ ኤሌክትሪክ ሓይሊ ተጸይሩ ከም ዝኸይድ፣ ልክዕ ከምኡ እናኾነ ከም ዝኸደ ቃል ኣምላኽ ይነግረና ኣሎ። ቁጽሪ 12፣ መኣረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም። ኣብዚ ትግርኛና ይሓድጎም ኢሉና ኣሎ። እቲ ቃል ግሪኽ ግና እቲ ዘርእዮ ነቲ ሕማም የልቅቖ ከም ዝነበረ፣ ነቲ ሓይሊ ሕማም ደሪኹ ከልቅቖ ዝኽእል፣ ድራይቭ ኣውት ክገብሮ ዝኽእል ሓይሊ በቲ መኣረምያ ይንቀሳቐስ ከም ዝነበረ ቃል እግዚኣብሔር ኣምላኽ ይነግረና ኣሎ። ነቶም ኣጋንንቲ ኣብቶም ሰባት ሓዲሮም ዝነበሩ ኣጋንንቲ ኸኣ ደሪኹ ዘውፅኦም፣ ካብኦም ዝሕይል ሓይሊ ስለ ዝመፀ፣ ሓይሊ ብርሃን ክመፅእ ከሎ ጸልማት ከም ዝለቅቕ፣ ከምኡ ክኸውን ከም ዝጀመረ ቃል እግዚኣብሔር ኣምላኽ ይነግረና ኣሎ። እግዚኣብሔር ኣምላኽ ይመስገን። ብኸምዚ ኣብታ ማሕበር ከገልግል ምስ ጸንሐ፣ ኣብቲ ግብረ ሃዋርያት ምዕራፍ 20 ከይድና ክንሪኦ ከለና፣ ከምዚ ዝብል ሓሳብ ንረክብ ኢና። ግብረ ሃዋርያት ምዕራፍ 20 ኢለኩም ኣለኹ፣ ኣብቲ ምዕራፍ 19 ኣብ ቁጽሪ 21፣ እዚ ነገር እዚ ምስ ወድአ፣ ጳውሎስ ብመቄዶንያን ብኣካያን ሓሊፉ ናብ ኢየሩሳሌም ክኸይድ ብመንፈስ ሓሰበ። እታ ብመንፈስ ሓሰበ ተተርጒማ ዘላ ቃል ብመንፈስ መደበ፣ ብመንፈስ መኸረ፣ ብመንፈስ ምኽሩ ቆረጸ ዘስምዕ ሓሳብ እዩ ዘለዋ እታ ቃል። እቲ መንፈስ ኢልዎ ዘሎ ኣብዚ ንመንፈስ ቅዱስ ነቲ ሳልሳይ ኣካል ስላሴ ኣይኮነን። እቲ ኣብዚ ተዛረበሉ ዘሎ መንፈስ ኢልዎ ዘሎ ነቲ መንፈስ ሰብ፣ መንፈስ ሰብ፣ እቲ ዝደሓነ ሓድሽ ፍጥረት ዝኾነ ማሕደር መንፈስ ቅዱስ ዝኾነ እቲ መንፈስ ሰብ ብዛዕባኡ ይዛረብ ዘሎ። ውሉድ ኣምላኽ ምዃንና እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረልና ኢሉና ኣሎ ቃል እግዚኣብሔር ሮሜ ምዕራፍ 8። ኣብ ሮሜ ምዕራፍ 8 ቁጽሪ 14 ጀሚርና ክንሪኦ ከለና፣ ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ምስ በለ፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ። መንፈስ ክብለና ከሎ እዚ መንፈስ ቅዱስ እቲ ሳልሳይ ኣካል ስላሴ ባዕሉ እዩ። ምስ መንፈስና ማለት እቲ መንፈስ ሰብ ኮይኑ ዝምስክረልና ኢሉና ኣሎ ቃል እግዚኣብሔር። ኣመንቲ ምዃንና እቲ ዘሎና መርትዖ፣ እቲ ጭብጢ ውሽጣዊ ምስክርነት እዩ። ሰባት መጒቶም ብዛዕባ እምነት ክርስትና ኣብ ዝኾነ ይኹን ክነግሩና ይኽእሉ እዮም። መጒቶም እውን ካብ እምነት ክርስትና ከውፅኡና ይኽእሉ እዮም። ካባና ዝብርትዕ መጓቲ እንተመፅዩ ንምስልምና እውን ከቐብለና ይኽእል እዩ። ብስደት ወይ ከዓ ብመከራ እውን ነቲ እምነትና ከኽሕዱና ይኽእሉ እዮም። ብፍልስፍና ወይ ብኣይዲዮሎጂ ከዓ ኣንጻር እቲ እምነትና፣ ኣንጻር እምነት ክርስትና ነቀይ ነቀይ ከም ንብል ክገብሩና ይኽእሉ እዮም። ስለዚ ንዓና ንኣመንቲ ንክርስቲያናት፣ ብሓቂ እቶም ናይ ሓቂ ክርስቲያናት ዝኾንና ክርስቲያናት፣ ከም ብሓድሽ እተወለድና፣ ብምሕጻብ ሓድሽ ልደት፣ ብምሕዳስ መንፈስ ቅዱስ ዝደሓንና፣ ማሕደር መንፈስ ቅዱስ ዝኾንና፣ ብደም እቲ ገንሸል እተሓጸብና፣ ውሽጣዊ ምስክርነት ኣለና። እቲ መርትዖ ኣብ ውሽጥና እዩ ዘሎ። እቲ ሳልሳይ ኣካል ስላሴ ኣንጻሩ ዝኾነ ይኹን ኣካል ክምጉት ዘይከኣሎ ኣብቲ ውሽጥና ኮይኑ ውሉድ ኣምላኽ ምዃንና ምስቲ መንፈስና ብሓንሳእ ኮይኑ ይምስክረልና እዩ ኢልና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ ውሉድ ኣምላኽ ምዃንና ኣብቲ ውሽጣዊ ሰብና ኢና ንፈልጥ። እቲ ዘረጋግጸልና ኸኣ እቲ ሳልሳይ ኣካል ስላሴ እዩ። ነቲ ንሱ ዝህቦ መረጋገጺ ጭብጢ ዝቕበሎ ኸኣ እቲ መንፈስና መንፈስ ሰብ እዩ። እግዚኣብሔር ኣምላኽ ይመስገን። ሕጂ ኣርሒቐ ካብዚ ምእንቲ ከይከይድ፣ ሃዋርያ ጳውሎስ ኣብ ኤፌሶን ዝነበሮ ኣገልግለቱ ን3 ዓመት ምስ ኣገልገለ፣ ኣብዛ ከተማ እዚኣ ከተገልግሎ ዝግብኣካ ግዜ ኣብቂዑ እዩ፣ ወዲእኻ ኢኻ። ኣብቲ መንፈሱ እዩ ተፈሊጥዎ። ስለዚ ብመንፈስ ሓሰበ ኢሉና ኣብ ትግርኛና፣ ብመንፈስ መደበ ክለቅቕ ነቕልበሉ። ኣብዚ ክነግረና ከሎ ኣብቲ ቁጽሪ 21 እዚ ነገር እዚ ምስ ተወድአ ኢሉና ኣሎ። ኣብ ኤፌሶን ዘለዎ ኣገልግሎት ሕጂ ኣብቲ ትምህርትና ምእንቲ ግዜና ናብ ካልእ ከይነጥፎ ብዙሕ ካብዚ ክትወስዱ ትኽእሉ ኢኹም። ንመን ክትምርዓዉ ከም ዘለኩም ኣብቲ መንፈስኩም ክትፈልጡ ትኽእሉ ኢኹም። ኣየናይ ዓይነት ፕሮፌሽን ካሪየር ፒክ ከም ትገብሩ እቲ መንፈስኩም ክትፈልጡ ትኽእሉ ኢኹም። ኣብ ኣየናይ ከተማን ኣየናይ ቢዝነስን ከም ትኸፍቱ ከዓ ኣብቲ ውሽጥኩም ክትፈልጡ ትኽእሉ ኢኹም። ንዕኡ እንተ ደኣ ስዒብኩምዎስ ኩሉ ሳዕ ኣምላኽ ምሳኻትኩም ክኸውን እዩ። ኣምላኽ ይልእኸኩም ስለ ዘሎ መጎስ እግዚኣብሔር ኣብ ገጽኩም ክኸውን እዩ። እግዚኣብሔር ንስሙ ንስም የሆዋ ኣብ ግንባርኩም ከንብሮ እዩ። ደገታት ክኸፍተልኩም እዩ። ራይት ኮንታክት ኣብቲ ራይት ታይም ምስ ራይት ሰባት ከዓ ከራኽበኩም እዩ። እቶም ኣምላኽ ምስኦም ኮይኑ ልክዕ ከምቲ ዮሴፍ ናብ ግብፂ ክኸይድ ከሎ መጎስ እግዚኣብሔር ምስኡ ስለ ዝነበረ ዝሓዞ ዘበለ ኩሉ ዝቐንዖ ዝነበረ ከምኡ ከዓ ክኸውን እዩ። ሳሙኤል ንሳኦል ክዛረቦ ከሎ እዚ ኩሉ ምስ ኮነ እግዚኣብሔር ምሳኻ እዩ እሞ ብድሕሪኡ እተመሸኣካ ግበር ኢልዎ ኣሎ። ኣብ ቀዳማይ ሳሙኤል ኣለና፣ ኪድኩም ክትሪኡ። እታ ዝተመሸኣካ ትብል እታ ጸጊምዎም ግዲ ኮይኑ እቶም ኣብ ትግርኛና ክትርጉምዎ ከለዉ እምበር ኢድካ ዝረኸቦ ዘበለ ግበር፣ ኣብ ቅድሜኻ ዝጸንሓካ ዝግበር ዘበለ ግበር፣ እግዚኣብሔር ምሳኻ እዩ እሞ እግዚኣብሔር ምሳኻ ክኸውን ከሎሲ ኩሉ ጥጡሕ፣ ኩሉ ዝሰልጥ፣ ኩሉ ዝከናወን እዩ ዝኸውን። ጳውሎስ ኣብ ከተማ ኤፌሶን ዝነበረ ኣገልግሎቱ ከም እተወደአ ብኸምዚ ምስ ፈለጠ ከይዱ። ኸይድ ከሎ ኣነ ኸይድ ኣለኹ ኢልዎም። እታ ማሕበር ሰሪዕዋ እዩ፣ ምሂርዎም እዩ፣ ሽማግለታት ሰሪዕላ ኣሎ፣ ዲያቆናት ሰሪዕላ ኣሎ። እቲ ቅርፂ ናይታ ማሕበር ክኸውን ዝግብኦ እቲ መዋቕር ኩሉ እቲ ግቡእ ኣትሒዝዎ ኣሎ። ካብ ደገ ክኣትውኹም እዮም፣ ካብ ውሽጥኹም ከዓ ክትንስኡኹም እዮም። እዚኣቶም ከዓ ደቀ መዛሙርትስ ደድሕሪ ክርስቶስ ዘይኮነስ ደድሕሪኦም ክስዕቡ ሰዓብቶም ዝደልዩ ክመፁ እዮም ኢልዎም። ምዕራፍ 20 ቁፅሪ 28 ግብረ ሃዋርያት። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም፣ ካብ ደገ ክኣትውኹም እዮም ይብሎም ኣሎ። እፈልጥ ኣለኹ። ንደቀ መዛሙርቲ ደድሕሪኦም ምእንቲ ክስሕቡ ቄናን ነገር ዝምህሩ ካባኻትኩም ክትንስኡ እዮም ኢልዎም። ካብ ውሽጥኹም እውን ክትንስኡ እዮም፣ ካብ ደገ እውን ክኣትውኹም እዮም። መለለይኦም ከዓ ደቀ መዛሙርቲ ደድሕሪኦም ክስሕቡ እዮም ዝደልዩ። ኣገልግሎትና ናብ ክርስቶስ ከነመልክቶም እዩ። ናብኡ ክነመልክቶም እዩ። ዝበልና እንተበልና፣ ዝገበርና እንተበልና፣ ተገበርና፣ ነቶም ሰባት እቲ ዝሰዓብ ንሱ እዩ ክንብሎም እዩ። ሰባት ከነገልግል ምስ ጸናሕና፣ ንዓና ክስዕቡና፣ ሰዓብትና ክኾኑ ዝምባሌ ኣለዎም። ቀልጢፍና ናብ ክርስቶስ ከነመልክቶም እዩ ዝግባእ። እንተዘይኮይኑ ኣይክጸንሑን እዮም። እታ እምነቶም ኣብ ጥበብ ሰብ፣ ኣብ ክእለት ሰብ፣ ኣብ ዘረባ ሰብ ተሰረተት እምነት እያ ትኸውን። ክንጋገ ክርእዩና ከለዉ ተዓንቂፎም ይኸዱ። ምግጋይና ኸኣ ዘይተርፍ ነገር እዩ። ንክርስቶስ እንተ ደኣ ጠሚትናዮም ግና እግዚኣብሔር ኣምላኽ ይመስገን፣ ተወደቕና እውን ንምልዓልና ደኣ ይመጹ እምበር ብምውዳቕና ኣይወድቁን እዮም። ስለዚ ብኸምዚ ዓይነት መገዲ ሕድሪ ሂብዎም ከይዱ፣ ነታ ሕድርስ ን5 ዓመት ምሕላዋ ስኢኖም። 2 ዓመት ኣብ ቂሳርያ ተኣሲሩ፣ 2 ዓመት ኣብ ሮሜ ተኣሲሩ፣ 4 ዓመት እዚአን ትሑዛት ኣለዋና። ካብ ማእሰርቲ ተፈቲሑ፣ ነተን ዘገልገለን ማሕበራት ተመሊሱ ዜሩ ክበጽሐን ከሎ፣ ኣብ ኤፌሶን ምስ በጽሐ እታ ማሕበር ፋሕፋሕ ኣቢሎምዋ ጸኒሖም። ነታ ፋሕፋሕ ዘበልዋ ማሕበር ኣብ ውሽጢ ሓጺር ግዜ ከቕንዓ እንተፈተነ ኣይከኣለን። ጳውሎስ ባዕሉ ካብኡ ዝዓዝዝ ካልእ ብዙሕ ስራሕ ኸኣ ስለ ዝነበሮ፣ ንጢሞቴዎስ ኣብኣ ገዲፍዎ። ግዜ የድልዮ እዩ። እዚ ብሓደ ኣኼባ፣ ብክልተ ኣኼባ ዝቐንዕ ነገር ኣይኮነን። ኣብ ማእከሎም ኮፍ ኢልካ፣ ግዜ ወሲድካ፣ ክመሃር ዘለዎ ምሂርካ፣ ክግሰጽ ዘለዎ ገሲጽካ፣ ክቕጻዕ ዘለዎ ቀጺዕካ፣ ካብ መሪሕነት ክወርድ ዘለዎ ኣውሪድካ፣ ክሽየም ዘለዎ ሸይምካ፣ ነታ ማሕበር ከም ብሓድሽ ከምቲ ኣምላኽ ዝደልያ ጌርካ ቅርጺ ከተትሕዛ ኢሉ ኣብኣ ገዲፍዎ። ጢሞቴዎስ ከኣ ልምሉም እዩ። ማለት ኮንፍሮንቴሽን ኣይፈቱን እዩ። ኣብ ቀዳማይ ቆሮንቶስ ነውፅእ። ቀዳማይ ቆሮንቶስ ምዕራፍ 16። ኣብ ቁፅሪ 10። ጢሞቴዎስ እንተመጸ ግና ከምዚ ኸማይ ዕዮ ጐይታ ይዓዪ እዩ እሞ፣ ምሳኻትኩም ብዘይ ፍርሃት ክኸውን ተጠንቀቕሉ። ተጠንቀቕሉ ዝበሃል ዓይነት ሰብኣይ እዩ። እቲ ሓቂ እናፈለጠ ከሎ ካብኡ ዝብዕብዩ ዝመስሉ፣ ካብኡ ንላዕሊ ዝኽእሉ ዝመስሉ፣ ካብኡ ንላዕሊ ዝፈልጡ ዝመስሉ ክርእይዎ ከለዉ ዝደሃል ዓይነት ሰብኣይ እዩ። ስለዚ ብዘይ ፍርሃት ክኸውን ክብል ከሎ ይፈርህ እዩ ዝብለና ዘሎ። ኣብ ማእከልኩም ክነብር ከሎሲ ልምሉም እኳ እንተኾነ፣ ከምዚ ኣነ ዝዓዮ ዘለኹ ዕዮ ጐይታ ዝዓዪ፣ ንዕዮ ጐይታ እተወፈየ፣ ናተይ እዩ ዝብሎ ናይ ገዛእ ርእሱ ኣጀንዳ ዘይብሉ፣ ካልኦት ኢልዎም ኣሎ። ንዳሕራይ ክዛረብ ከሎ ኩላቶም ነናቶም እዮም ዝደልዩ ኢልዎም ኣሎ። እዚ ሰብኣይ እዚ ናቱ ኣይደልን እዩ። ፊልጲ ከይድና ክንሪኦ ንኽእል ኢና። ኣብ ፊልጲ ምዕራፍ 2 ካብ ቁጽሪ 19፣ ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሓሊ ሓደ እኳ የብለይን እሞ፣ ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእከልኩም ብጎይታና የሱስ ተስፋ እገብር ኣለኹ። ኩላቶም ነናይ ርእሶም እዮም ዝደልዩ፣ ነቲ ናይ የሱስ ክርስቶስ ኣይኮነን። ግናኸ ውሉድ ነብኡ ከም ዘገልግል ንሱ እውን ምሳይ ንወንጌል ብምግልጋል ፍቱን ምዃኑ ትፈልጡ ኢኹም እናበለ እቶም ካልኦት ኣብ ሮሜ ነይሮም እዮም ብዙሓት። ነናቶም እዮም ዝደልዩ። ተልኢኸዮምሲ ክዓዩ ከለዉ ናቶም ነገር ንስሞም ዘጸውዕ ክብሮም ልዕል ዘብል ዝኾነ ይኹን ሰባት ንዓኣቶም ፍሉያት ኣገልገልቲ ከም ዝኾኑ ገይሩ ንኽሪኦም ዝኾነ ይኹን ናቶም ንዕኦም ዝኸውን ነገር ሒዞም እዮም ዝኸዱ። እሱ ግና ከምዚ ኸማይ። ስለዚ ሰብኣይ እዚ ናቱ ይደልኒ፣ ናይ ጎይታ ጥራይ እዩ ዝደሊ። ብዕዮ ጎይታ ጸኒዑ ዝነብር ሰብኣይ እዩ። ምስ እዚ ኩሉ እዚ ግና ልሙልም እዩ። ንሓደ ሰብሲ ኣብ መራሒ እንዲ ሽማግለ እዩ ኮይኑ መራሒ ኮይኑ እሞ ርኢ የብልዎ እሞ እቶም ሰባት ኣጸቢቖ ኢኖሰንት ስለ ዝኾነስ ፈሪሖም ገድፍዎ። ነዝስ ከመይ ጌርካ ክትጎድኦ? ዝዝረብ ከለዎም ገለ ከለዎም ነዝስ ከመይ ጌርካ ኢሎም ይገድፍዎ። ድሓር ካብቶም ብዙሕ ነገር ዝገብሩ ኣብኡ ዝነበሩ እሞ ክዛረቦ ኢለ ከይደስ ኣብቲ ጥቕኡ በፂሐ ገዲፈዮ እየ ዝምለስ ኢሉኒ ሓደ መዓልቲ። ኣዝዩ ቁኑዕ ስለ ዝኾነስ ክትጎድኦስ ፈጺምካ ዘይትደሊ ከምኡ ዓይነት እዩ እዚ ሰብኣይ እዚ። ንዕኡ ኸዓ ኣቕንዕ ኢሉ ሂብዎ ማለት እዩ። ከተቕንዕ ከለኻ ኸዓ ኣብቲ ምዕራፍ 5 ነጊሩና ኣሎ። ንገሊኦም ቅጽዓዮም፣ ንገሊኦም ካብ ሓላፍነት ኣውርዶም፣ ንገሊኦም ኣብ ቅድሚ እታ ማሕበር ግንሓዮም ኢልዎ። ስለዚ እዛ መልእኽቲ እዚኣ ብጽቡቕ መገዲ ተቐሪጻን ተሃኒጻን ዝነበረት እሞ ዝፈረሰት፣ ዝዓነወት፣ ፋሕፋሕ ዝበለት፣ ቅርጻን መዋቕራን ብትንትን ዝበላ ማሕበር ከመይ ጌርካ ከም ተቕንዓ እያ ትዛረብ ቀዳመይቲ ጢሞቴዎስ። እታ ኣፕሊኬሽን ናታ ግና ማሕበር ንመጀመርታ ክትትከል ገላ እውን ከመይ ጌርካ ማሕበር ከም ትተክል ይዛረብ። ነዚ ዝገብሮስ ናይ ኣምላኽ ሰብ እዩ ይብለና ኣሎ። እሳያታ እቲ ናይ ኣምላኽ ሰብ ዝብል እምበኣር ከምቲ ዝመስለና ሽመት ኣይኮነን። ንሓደ ሰብ ከምዝን ከምትን ክንብሎ ክንብል ከለና እታ ናይ ኣምላኽ ሰብ ኢልና እንዛረቦ እውን ኣይኮነን። ኣቶም ኣቦታትና ትፈልጡ ኢኹም፣ ብዕራይ ሓሪዶም፣ ስዋ ጸሚቖም፣ ሜሳው ጸሚቖም፣ ከብካብ ዝበሃል ገይሮም ካብ ሎሚ ንደሓር ባሕረጋሲ ይሽመተይ እሞ ባሕረጋሲ በሉኒ ይበሃል እዩ። ዝበልዐ ዝሰተየ ከዓ ባሕረጋሲ ይብሎም፣ ባሻ ይብሎም። እቶም ገሊኦም ኣብ ዓስከር ከይዶም ተዓስኪሮም እዮም ረኺቦሞ። እቶም ገሊኦም ግና ብኸምዚ እዮም ረኺቦምዎ። ስለዚ ከይበላዕና ከይሰተና ከለና ኣታ ናይ ኣምላኽ ሰብ፣ ኣታ ናይ ኣምላኽ ሰብ፣ ኣታ ናይ ኣምላኽ ሰብ ንብሎ ኢና። ወል እቲ ናይ ኣምላኽ ሰብ ዝብል መጸውዕስ መመቀሪ ወይ ከዓ መቀባጠሪ ንሓደ ሰብ ኣይኮነን። ናይ ኣምላኽ ሰብ፣ እታ ናይ ኣምላኽ ተተርጒማ ዘላ ቃል ሕቲ ጀነቲፍ እያ፣ ወናናይ እዩ ዝገልጽ። ኣምላኽ ዝውንኖ ሰብ፣ ጥሪት ኣምላኽ ዝኾነ ሰብ፣ ገንዘብ ኣምላኽ ዝኾነ ሰብ፣ ሙሉእ ብሙሉእ ኣብ ትሕቲ ቁጽጽር ኣምላኽ ዝኾነ ሰብ ዘስምዕ ሓሳብ እዩ ዘለዎ። ስለዚ እቲ ቃል ክንጽውዖ ከለና ቅልል ዝበለ ሓይኒ ክመስል ይኽእል እዩ። እቲ ትሕዝትኡ ግና ንዕኡ ዘይነብር፣ ናተይ እዩ ዝብሎ ዘይብሉ፣ ናተይ እዩ ዝብሎ ዘለዎ ናይ ኣምላኽ ሰብ ክበሃል ኣይኽእልን እዩ። ኣምላኽ ብምሉእ ዘይውንኖ ህይወቱ ናይ ኣምላኽ ሰብ ክበሃል ኣይከኣልን እዩ። እንተበልናዮ እውን ኣይኮነን። ናይ ኣምላኽ ሰብ ዝበሃሉ ግን ኣለዉ። እግዚኣብሔር ኣምላኽ መስገን። ነቲ ሓሳብ ርኢ ኣቢልናዮ ምእንቲ ክንከይድ፣ እቲ ናይ ኣምላኽ ሰብ ዝብል መጸውዒ ንመጀመርታ ግዜ ንረኽቦ መጸውዒ ሙሴ ባርያ ኣምላኽ ኮይኑ እዩ። ኣብ ዘዳግም ምዕራፍ 33 ቁጽሪ 1፣ ሙሴ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኾም በረኸት እዚ እዩ ይብለና። ብዛዕባ ዘዳግም፣ እቲ ዘዳግም ተባሂልና ዘሎ ናይ ኣምላኽ ሰብ ወይ ከዓ ኤሽ ኤሎሂም፣ ኤሎሂም ዝውንኖ ሰብ፣ ጥሪት ኤሎሂም ዝኾነ ሰብ፣ ገንዘብ ኤሎሂም ዝኾነ ሰብ፣ መንፈሱ፣ ነፍሱ፣ ስግኡ፣ ግዚኡ፣ ንብረቱ፣ ቤቱ፣ ትሕዝትኡ ኣለኒ ዝብሎ ዘበለ ኩሉ ኣምላኽ ዝውንኖ ሰብ። ሙሴ ናይ ኣምላኽ ሰብ ክበሃል ከሎ ቅድም ኩሉ ጥበብ ግብፂ እተምሃረ ሰብኣይ ከም ዝነበረ ከዘክረኩም እፈቱ። ግብረ ሃዋርያት ምዕራፍ 7። ግብረ ሃዋርያት ምዕራፍ 7። ቁጽሪ 21፣ ምስ ተደርበየ ግና ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ሕልፍ ሓጻር እያ እታ ቃል፣ ኩሉ ጥበብ ግብፃውያን ተማህረ። ኣብቲ ግዜ እቲ፣ እቲ ኣብ ዓለም ኣሎ ዝበሃል ዩኒቨርሲቲ ኣብ እስክንድርያ እዩ ዝነበረ። እቶም ቀዳሞት ፍልስፍንኦም ተጻሒፉ ዘሎ ፍላስፋታት ግሪክ ኩላቶም ኣብ እስክንድርያ ከይዶም ዝተማህሩ እዮም። ብድሕሪኡ ካብ እስክንድርያ እቶም ካልኦት ኤውሮጳውያን ወሲዶምዎ። ስለዚ ኩሉ ጥበብ ግብፂ ተማህረ ክብለና ከሎ፣ ኣብቲ ግዜ እቲ ዝነበረ ጥበብ ግብፃውያን፣ ሽዑ ኣብኡ ዝነበረ ኬሚስትሪ ክሳዕ ሕጂ፣ እዞም ሕጂ ዘለዉ ሳይንቲስት ከምኡ ክገብሩ ይከኣሉን። ንሓደ ዝሞተ ሰብ ስግኡ ከይመሽመሸ ከይበስበሰ ነማኢት ዓመታት ነሽሓት ዓመታት ንኽጸንሕ ዝዕቅብሉ ዓይነት መገዲ ክሳዕ ሕጂ እዞም ሕጂ ዘለዉ ሳይንቲስት ኣእዳዎም ኣብ ኣፎም ከንብሩ ይገብሮም ኣሎ። እቲ እተሃናንጾም ህንፃ ኣብዚ ቀረባ ግዜ ናይ ብሬን ሰርጀሪ ይገብሩ ከም ዝነበሩ፣ ንዑ ሰርጀሪ ዝገብርሉ ዝነበሩ ቱል ተረኺቡ ኣሎ። እቲ መፅሓፍቶም ጠፊኡ፣ ዝዕቅቦ ሰብ ኣይረኸበን፣ ጠፊኡ። ኣብ ርእሲኡ ካብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ምስልምና ምስ መፀ እሞ ካብቲ ማእከላይ ምብራቕ ናብኡ ቢሎም እናኸዱ ምስ ከዱ እቲ መፅሓፍቲ ኩሉ ጥፊኦም እዮም። ልክዕ ከምዚ ናህና ናይ ኦርቶዶክስ መፅሓፍቲ፣ መፅሓፍት ወይ ትረከብ ብሃገረ ገዳም እዮም ዝብሉ ኣቦታትና። ሳሕል ዓዲ ክርስትና እዩ ነይሩ ክሳዕ መበል 17 ክፍለ ዘመን ብምሉእ። እቲ ኣሎ ዝበሃል መፅሓፍቲ፣ እቲ ላይብረሪ ናይ ኦርቶዶክስ ከዓ ኣብ ሃገር እዩ ዝነበረ። መሓመድ ግራኛ እንዲድዎ። ናታቶም ግና እቲ ናይ እምነት ክርስትና ጥራሕ ዘይኮነስ ኩሉ እቲ ብፍልስፍና ብኻልእ ሳይንስ ዝፈለጥዎ እተምሃርዎ ብሓዊ ነዲዱ እዩ። ስለዚ ሕጂ ኣሰር የብሉን። ተዘየውሪስካዮ ብፅሑፍ ከዓ ተተካኢ ወለዶ መሃይም እዩ ዝኸውን። ከምኡ እዩ ኮይኑ ኩሉ ጥበብ ግብፂ። ስለዚ ሙሴ ኣብቲ ግዜ እቲ ዝነበሩ እቶም ዝለዓለ ጥርዚ ዝበፅሑ ምሁራት ካብኣቶም ሓደ እዩ ነይሩ ማለት እዩ። ብቓል እውን ይነግረና ኣሎ ቃል እግዚኣብሔር ኣብዚ ክነግረና ከሎ፣ ብቓሉን ብግብሩን ከዓ በርትዐ። ብግብሩ እውን ብርቱዕ፣ ብቓሉ እውን ብርቱዕ መስለጢ ሰብኣይ እዩ ዝነበረ። ስለዚ ካብ ከምዚ እግዚኣብሔር ኣምላኽ ፀዊዕዎ ክነግረና ከሎ ከምዚ ኢሉና ኣሎ። ረኣይዎ ኢኹም ኣብኣ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ። እታ ትግርኛና ሓሳብ ኣተዎ ኢሉና ኣሎ። እቲ ቃል ናይ ግሪክ ግና ናብ ልቡ ሓሳብ ወፀ፣ ናብ ደሴት ካብ ባሕሪ ከም ዝወፅእ ክፍጠር ከሎ፣ ክድኮን ከሎ፣ ገና ኣብ ማህፀን ኣዲኡ ድቂ ኮይኑ ቁፅሮ ክቁፀር ከሎ ኣትሒዙ እግዚኣብሔር ነዚ ዕላማ እዚ ፈጢርዎ እሞ፣ እቲ ኣካል እንታይነቱ ዝኾነ ተፈጠረሉ ዕላማ ናይ ህይወቱ ዋና ናይ ምንባሩ ዕላማ ወዲ 40 ዓመት ምስ ኮነ ናብ ሰርፌስ ወፂኡ። ሽዑ እቲ ካብ ማህፀን ኣዲኡ ኣትሒዙ ዝፈለዮ ኣምላኽ ክፍጠር ከሎ ንምንታይ ከም ዝተፈጥረ፣ ክጥነስ ከሎ ንምንታይ ከም ተጠንሰ፣ ኩላቶም ቆልዑት ኣዴታቶም ክቕተሉ ከለዉ ኣብቲ ግዜ፣ ኣብ ግዜ እቲ ግብፃውያን ኣንስቲ ዝቐትላ፣ መውለዲ ዝቐትላሉ ዝነበራ ዘይተቐትለሉ ምኽንያት፣ ጓል ፈርዖን ናብ ሩባ ምስ ተደርበየ፣ ጓል እቲ ንጉስ ኣብቲ ግዜ እቲ ዝነበረ ናብ ቤታ ዝወሰደትሉ ምኽንያት፣ ኣብኡ ዝዓበየሉ ምኽንያት፣ ኩሉ ናይ ምንባሩ ምኽንያት ንኣገልግሎት እምበር ንምብላዕ ኣይኮነን፣ ንምስታይ ኣይኮነ፣ ንምኽዳን ኣይኮነን፣ ንሹመት ኣይኮነን። ንምምሃር፣ ንምህብታም፣ ንስልጣን ኣይነበረን። ፍቓድ ኣምላኽ ንምንታይ ከም እተፈጥረ ወዲ 40 ዓመት ምዃኑ ኣብ ልቡ ተፈሊጥዎ። ቀጽልዎ ብድሕሪኡ፣ ንቐጽሎ። ቁጽሪ 25። እቶም ኣሕዋቱ ግዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። እቲ ሓሳብ ስቕ ኢሉ ሓሳብ ኣይኮነን። ብኢዱ ምዃኑ፣ ምድሓን ንእስራኤላውያን ብኢዱ ምዃኑ ዝኸውን ንሱ ተረዲእዎ ነበረ። ኩላቶም ከዓ ከምኡ ገይሮም ዝርድእዎ ይመስሎ ነበረ። ኣይተረድዎን። ሕጂ ሕልፍ ኢለየ ክኸይድ እየ። ትጽውዓ ኣምላኽ ኣብቲ ውሽጥኹም ብኸምኡ ምስ ተፈለጠኩም፣ እቲ ህዝቢ ኣምላኽ ነቲ ጽውዓኹም ክሳዕ ዘለልዮ ግዜ ይሓትት እዩ። ንሙሴ 40 ዓመት፣ ንጳውሎስ 20 ዓመት። ኣብቲ ውሽጥኻ ምስ ፈለጥካዮ፣ ንኽትዳሎ እዩ ኣምላኽ ዘፍልጠካ። ክትዳሎ፣ እንተስ ብኸምዚ፣ እንተስ ብኸምቲ፣ እቲ ናይ ምድላው ግዜ ስቕ ኢልካ እንተ ደኣ ባኺንካዮ፣ ወይ ከዓ ቅድሚ ግዜኡ ወስወስ እንተ ደኣ ኢልካ፣ ከምታ ሙሴ ዝገበራ ትገብር። ሰብ ትቐትል፣ ካልእ ነገራት እውን ትገብር። ንኣምላኽ ኣገልግል ኣለኹ እናበልካ ንህይወትካ እውን ኣብ መከራ ዘእትዎ፣ ንዝዓዩ ንኻልኦት እውን መዐንቀፊ ትኸውን። ንዝኣተዉ ናብ ቤት ኣምላኽ ንምውፃእ፣ ንምዕንቃፍ፣ ንምውዳቕ ምኽንያት ትኸውን። ስለዚ ምስ ፈለጥካ ትጽበ ኢኻ። ስለምንታይ ኢኻ ትጽበ? ክትዓቢ። ዘይተገልበጠ ቅጫ ከይትኸውን። ሓድሽ ተኽሊ ኣይኹን ኢሉና ኣሎ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 6ን 7ን። ሓድሽ ተኽሊ ኣይኹን፣ it's a requirement ክትበስል፣ ንኽተገልግል። ፍቓድ ኣምላኽ ንኣገልግሎት ከም ዝጸውዓካ ንኽትፈልጥ ግና ምብሳል ሪኳየርመንት ይኮነን። ፈሊጡ ሙሴ ድሕሪ 40 ዓመት ይብለና፣ ድሓር ኣብ ቁጽሪ 35 ነዚ ሓለቓን ፈራድን ገይሩ መን እዩ ዝሸመካ ኢሎም ዝነቐፍዎ ሙሴ ንኡ ኣምላኽ ብኢድ እቲ ኣብ ኣሻኽ ቆጥቋጥ እተረኣዮ መልኣኽ ገይሩ ሓለቓን መድሓንን ምእንቲ ክኸውን ለኣኾ ይብለና ቃል እግዚኣብሔር። ስለዚ ንመጀመርታ ግዜ ናይ ኣምላኽ ሰብ ዝተባህለ ሙሴ እዩ። እቲ ናይ ኣምላኽ ሰብ ዝበሃል ከዓ ኣብ መንበር ሙሴ እዩ ዝቕመጥ ዘሎ ማለት እዩ። Whoever he is። ኣብ መንበር ሙሴ እንተ ደኣ ተቐሚጡ ከዓ ግብሪ ሙሴ ክገብር ይግደድ እዩ። እግዚኣብሔር ኣምላኽ መስገን። ሙሴ ናይ ኣምላኽ ሰብ ወዲ 40 ዓመት ምስ ኮነ ጽውዕኡ ፈሊጡ፣ ህይወቱ ክሳዕ ዝስራሕ 40 ዓመት ወሲዱሉ። ወዲ 80 ዓመት ምስ ኮነ እግዚኣብሔር ሕጂ ኺድ ንህዝብኻ ኣድሕኖም ኢልዎ። 40 ዓመት ከ ኣገልጊሉ። ድሕሪ 40 ዓመት ከ ኣኾርዮምዎ። ምስ ኣኾረይዎ፣ እቶም ህዝቡ ኣቖጢዖምዎ። Are you ready? ኣብቲ መጽሓፍ ዘጸኣት ዘኍልቍ ኸድኩም ክትርእይዎ ከለኹም ነደደ፣ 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 ነደደ ዝብል ከድኩም ኩለን እረይወን እሞ ሓደ ሙሴ ተቖጣዓይ ሰብኣይ ከም ዝነበረ ክትፈልጡ ትኽእሉ ኢኹም። ካልኣይ እቶም ህዝቢ ብቐጻሊ ይቖጥዕዎ ከም ዝነበሩ ክትፈልጡ ትኽእሉ ኢኹም ማለት እዩ። ብኸምዚ ዓይነት መገዲ ነቲ ናይ ኣምላኽ ሰብ እግዚኣብሔር ክግለጸሉ ጀሚሩ። ዘኍልቍ ምዕራፍ 12። ካብ ቁጽሪ 1 ክትጅምርዎ ትኽእሉ ኢኹም ከይነውሓና። ቁጽሪ 6፣ በሎም ድማ እግዚኣብሔር ንኣሮንን ንሓብቱ ንምርያምን እዩ ዝዛረቦም ዘሎ። እንታይ እዮም ገይሮም? ሙሴ ኣምላኽ ክጥቀመሉ ምስ ረኣዩ፣ እሱ ጥራሕ ድዩ ነቢ? ንሕና እውን እኮ ነቢያት ኢና፣ ኣምላኽ ንዓና እውን ይዛረበና እዩ ኢሎም። ልክዕ ከምታ ንሕና ንገብራ፣ ከምቶም ደቀ መዛሙርቲ የሱስ ክርስቶስ ዝገብርዋ፣ ካባናስ መን እዩ ዝበልጽ? ሰለስተ ግዜ ኣሪምዎም የሱስ ክርስቶስ፣ ሰለስተ ግዜ ነዚ ኣልዒሎምዋ ኣብቲ ወንጌላት፣ ሰለስተ ግዜ። መን ይበልጽ ካባና ኢሎም። ከምዚ ይኮነን እቲ ኣገባብ ኣመራርሓ ኣባኻትኩም ከምኡ ይኮነን። እቲ ልዕል ክብል ዝደሊ ዝተሓተ ባርያ እዩ ዝኸውን ኢልዎም። መሊሶም ካልእ ኢሎምዋ። ካልኣይ ግዜ ኣሪምዎም። መሊሶም ካልእ ኢሎምዋ። ሳልሳይ ግዜ ኣሪምዎም። ራብዓይ ግዜ ብድራር፣ በታ መኣዲ ድራር ጎይታ ዝሰርዓላ ምሸት፣ ነሱ ንኽመውት ነፍሰይ ክሳዕ ሞት ጉሂያ ኣላ ኢሉ እናነገሮም ከሎስ፣ እቲ ዝዛረቦም ዝነበረ ኣብ እዛኖም ኣይኣተወን። ሽዑ እውን ካባናስ መን እዩ ዝበልጽ? ኣሕዋት ሙሴ ኸዓ ከምኡ ክብሉ ጀሚሮም ማለት እዩ። እግዚኣብሔር ሕጂ ተገሊጹ ክዛረቦም ከሎ እዩ ዝነግረና ዘሎ። በሎም ድማ፣ ዘረባይ ደኣ ስምዑ። ኣብ ማእከልኩም ነቢ እንተሎ፣ ኣነ እግዚኣብሔር ብራእይ እግለጸሉ፣ ብሕልሚ እዛረቦ። ባርያይ ሙሴ ከምኡ ኣይኮነን፣ ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን፣ ኣፍ ንኣፍ እዛረቦ። ንሱ ምስሊ እግዚኣብሔር ከኣ ይርኢ ኢሉና ኣሎ። ኣፍ ንኣፍ ይዛረቦ ክብል ከሎ እንታይ ማለትካ እግዚኣብሔር ኢሉ ይሓቶ። እቶም ካልኦት ነቢያት ግን ብራእይ ድዮም ርእዮም፣ ብሕልሚ ድዮም ሓሊሞም፣ ድምፂ ድዮም ሰሚዖም፣ እንታይ ማለት ኮን ይኸውን ኢሎም ተመሊሶም ክሓትዎ፣ ከምዚ ምስ ዓርክኻ ትዛረብ ዘለኻ እንታይ ማለትካ ኢሎም ኮንቨርስ ክገብሩ ዕድል ኣይነበሮምን። ሙሴ ግና ኣፍ ንኣፍ ከምዚ ዝበልካንስ እንታይ ማለትካ እዩ? ከጥፍኦ እየ ነዚ ህዝቢ እዚ ምስ በለ ኸዓ ናብቲ ምድሪ ተስፋ ከእትዎም ስለ ዘይከኣለ እዩ ኸይብሉኻ። ጸሎት ኣይኮነን፣ ኣፍ ንኣፍ ምዝራብ። እቶም ካልኦት ነቢያትሲ ከም ባርያይ ሙሴ ኣይኮኑን፣ ኣፍ ንኣፍ እዛረባ ኢልዎም እግዚኣብሔር ኣምላኽ ይመስገን። ምስሊ እግዚኣብሔር ይርኢ። እታ ኣብዚኣ ምስሊ ተተርጒማ ዘላ ንምስሊ እግዚኣብሔር ክትገልጽ ብዘይካ ኣብዚ ኣብ መዝሙር ኢና ንረኽባ። ድሕሪ ትንሳኤ ሙታት ክርእያ ምዃኑ ዳዊት ተዛሪቡ ዘሎ ኣብ መዝሙር 17። ቁጽሪ 15፣ ኣነ ግና ንገጽካ ብጽድቂ ክርእዮ፣ ምስ ነቕሓኹ ብትርኢትካ ክጸግብ። እታ ኣብዚኣ ትርኢት ተተርጒማ ዘላን ኣብታ ዘኍልቍ ምስሊ ተተርጒማ ዘላ፣ እቲ ዳሕራይ ምስ ተንስኤ ክርእዮ ሃረር ዝብሎ ዝነበረ ዳዊት፣ ሙሴ ግን ኣብዚ ምድሪ እዚ ከሎ ርእይዎ እዩ ዝነግረና ዘሎ። ምስሊ እግዚኣብሔር ይርኢ፣ ኣፍ ንኣፍ እዛረቦ። እቲ ናይ ኣምላኽ ሰብ እንታይ ምዃኑ ንመጀመርታ ናይ ኣምላኽ ሰብ ተባህለ ሙሴ እዩ ኢልና ኢና ንርኢ ዘለና። ድሕሪ ነዊሕ ግዜ ኸዓ ኣብቲ ዘዳግም መወዳእታ ክንገረሉ ከሎ ከምዚ ተባሂሉ ተነጊሩና ኣሎ። ዘዳግም ኣብቲ ምዕራፍ 34 ካብ ቁጽሪ 5፣ ሙሴ ባርያ እግዚኣብሔር ከምቲ ቃል እግዚኣብሔር ኣብ ምድሪ ሞኣብ ኣብኣ ሞተ። ኣብ ምድሪ ሞኣብ ኣብ መንጽር ቤት ጴዔር ኣብ ዘሎ ለሰ ቀበሮ። ክሳዕ ሎም መዓልቲ ኸኣ ንመቓብሩ ዝፈልጦ ሰብ የልቦን። ሙሴ ክመውት ከሎ ወዲ 120 ዓመት ነበረ። ኣዒንቱ ኣይሓመቓን፣ ሓይሉ እውን ኣይደኸመን ነበረ። ደቂ እስራኤል ድማ ንሙሴ ኣብ ጎልጎል ሞኣብ 30 መዓልቲ በኾይሉ። እተን ንሙሴ ዝበኾይለን መዓልትታት ሓዘኖም ብእኡ ተወድኣ። ንኢያሱ ወዲ ነዌ ድማ ሙሴ ኢዱ ስለ ዘንበረሉ መንፈስ ጥበብ መልኦ። ደቂ እስራኤል ከኣ ከምቲ እግዚኣብሔር ንሙሴ ዝኣዘዞ ገይሮም ተኣዘዝዎ። በቲ ኣብ ምድሪ ግብጺ ኣብ ፈርዖን ኣብ ገላውኡን ኣብ ብዘላ ምድሩን ትእምርትን ተኣምራትን ክገብር እግዚኣብሔር ዝለኣኾ፣ በቲ ኹሉ ናይ ሓያል ኢድን በቲ ሙሴ ኣብ ቅድሚ ኩሎም እስራኤል ዝገበሮ ኩሉ ዓብዪ መፍርህ ነገርን ከምቲ እግዚኣብሔር ገጽ ንገጽ ዝፈለጦ፣ ከም ሙሴ ዝበለ ነቢ ድሕሪኡ ኣብ እስራኤል ኣይተንስአን ኢሉና ኣሎ። ስለዚ ብሓድሽ ኪዳን ሙሴ ምስ የሱስ ክርስቶስ መንጽር ንመንጽር ተመናጺሩ ንረኽቦ። ኣብ ወንጌል ዮሃንስ ከይድና ክንርኢ ከለና፣ ወንጌል ዮሃንስ ምዕራፍ 1 ኣብ ቁጽሪ 16ን 17ን ከምዚ ኢሉና ኣሎ ቃል እግዚኣብሔር። ሕጊ ብሙሴ ተውሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ ኢሉና ኣሎ። ስለዚ ሙሉእ ብሉይ ኪዳን ኣብቲ ሙሴ እተቐበሎ ምግላህ እተሰረተ እዩ። ኣብ ብሉይ ኪዳን ብድሕሪኡ ዝተንስአ ነቢ ምስቲ ሙሴ እተቐበሎ ምግላህ ዝጋጮ መልእኽቲ እንተ ደኣ ኣምጽኡ ነቢ ሓሶት እዩ ዝበሃል። ሙሴ ሰራተ መሰረት እዩ፣ ፋውንደሽናል ነቢ እዩ። ንሱ ናይ ኣምላኽ ሰብ ተባሃለ። እቲ ቀዳማይ ናይ ኣምላኽ ሰብ ተባሃለ ንሱ እዩ። እግዚኣብሔር ኣምላኽ ይመስገን። ኣብ ሓድሽ ኪዳን ከኣ ንየሱስ ክርስቶስ ከም መሰረት ገይሩ ኣብዚ ክነግረና ጀሚሩ ኣሎ። ብድሕሪኡ ከይድና ክንሪኦ ከለና ሙሴ ናይ ኣምላኽ ሰብ ተባሂሉ ብተደጋጋሚ ግዜ ተጠቒሱ ንረኽቦ ኢና። ነቶም ጥቕስታት ጥቕስ ጥቕስ ኣቢለ እዮም ክሓልፍ እየ። ሓሙሽተ ግዜ ኣብ ብሉይ ኪዳን ናይ ኣምላኽ ሰብ ተባሂሉ ኣሎ። መጽሓፍ ኢያሱ ምዕራፍ 14 ቁጽሪ 6፣ ኣብ መዝሙር 90 ቁጽሪ 1፣ ኣብ ቀዳማይ ዜና 23 ቁጽሪ 14፣ ኣብ ካልኣይ ዜና ምዕራፍ 30 ቁጽሪ 16፣ እዝራ ምዕራፍ 3 ቁጽሪ 2። ግዜ ስለ ዘይብልና እቶም ጥቕስታት ከይደ ኣይከንብቦምን እየ። ሙሴ ናይ ኣምላኽ ሰብ ክበሃል ከሎ ክልተ ነገር ገይሩ ኣሎ። ሓደ፣ ካብ ኣምላኽ ንምኽሪ ኣምላኽ ብምግላህ፣ ምግላጽ ክብላ፣ እታ ምግላህ ዝብላ ዘለኹ ጋላህ እያ ትብል እታ ቃል እብራይስጢ፣ እታ ሬቨሌሽን እንብላ እሞ እታ ምግላህ ትብል ቃል እየ ዝጥቀመላ። እቲ ምግላጽ ዝብል ካልእ እውን ትርጉም ናይ ካልእ ቃል እውን ክገልጽ ስለ ዝኽእል ኣብ ሓድሽ ኪዳን እውን ኣብ ብሉይ ኪዳን እውን። ስለዚ ብሬቨሌሽን ዘፍጥረት፣ ዘጸኣት፣ ዘለዋውያን፣ ዘኍልቍ እተቐበለ ባርያ ኣምላኽ እዩ። እግዚኣብሔር ኣፍ ንኣፍ ክዛረቦ ከሎ ምስ እግዚኣብሔር ገጽ ንገጽ ከም ዝዘራረብ ኮይኑ ክዛረብ ከሎ፣ እግዚኣብሔር ምስሊ እግዚኣብሔር ክርኢ ከሎ፣ እግዚኣብሔር ኣምላኽ ይመስገን እቲ መሰረት እምነት ክርስትና እተቐበለ ሰብ እዩ። ብዛዕባ መውስቦ ንብል፣ ብዛዕባ ምድሓን ንብል፣ ብዛዕባ ሓጢኣት ንብል፣ ብዛዕባ መን እዩ ሰብ ንብል፣ ኩሉ ኣብቲ ሙሴ እተቐበሎ ምግላህ እግዚኣብሔር እዩ እቲ መሰረትና። ካልኣይ፣ ሙሴ ነቲ እተቐበሎም ብምግላህ እተቐበሎ እውን ዝምህሮ ሰብኣይ እዩ። እታ ዘዳግም ትብል፣ እታ ትግርኛና ዘዳግም ናይ ድግማ ማለት እያ። ዘ ፕሪፖዚሽን እያ፣ ናይ ድግማ። ኣብቲ ዘዳግም ከይድና ክንርኢ ከለና ምዕራፍ 1 ቁጽሪ 5፣ ሙሴ ኣብ ማዕዶ ዮርዳኖስ ኣብ ምድሪ ሞኣብ ነዚ ሕጊ እዚ ከምዚ ኢሉ ክገልጾ ጀመረ። ካልእ ወለዶ መጺኡ፣ 38 ዓመት ሓሊፍዎ ማለት እዩ። ሕጂ ብ38 ዓመት ካብ ደቂ 20 ንላዕሊ ዝነበሩ ኩላቶም እናሞቱ፣ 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 እናሞቱ ብዘይካ እያሱን ካሌብን ዳርጋ ተወዲኦም እዮም። እቲ መጀመርታ ንቀይሕ ባሕሪ ክሰግርዎ ከለዉ እግዚኣብሔር ኣብቲ ከረን ሲና ክግለጸሎም ከሎ፣ እቲ እግዚኣብሔር ዝገበረሎም ኣብ ግብፂ ዝገበሮ ተኣምራት ኩሉ ብዒንቶም ዝረኣዩ ሓሊፎም እዮም። ሕጂ ተመክሮ ኣቦታቶም ብዓይኖም ዘይረኣዩ ብቓል ዝግለጸሎም ወለዶ መጺኦም ኣለዉ። ብዛዕባ እዚኦም ክነግረና ከሎ ቃል እግዚኣብሔር ከምዚ ኢሉና ኣሎ። መጽሓፍ ኣብ መሳፍንት ከይድና ጥቕስ ኣቢልና ክንሓልፍ ኢና። ካብ ቁጽሪ 1፣ ምዕራፍ 2 ቁጽሪ 1፣ መልኣኽ እግዚኣብሔር ካብ ጊልጋል ናብ ቦኪም ደየበ በለ። ኸዓ ቦኪም ብኽያት ማለት እዩ። ካብ ግብፂ ኣደየብኩኹም፣ ናብታ ነቦታትኩም ዝመሓልኩሎም ምድሪ ኸዓ ኣተኹኹም። እቲ ምሳኻትኩም ዝኣተኽዎ ኺዳነይ ንዘለኣለም ኣየፍርሶን እየ። ንስኻትኩም እውን ምስቶም ኣብዛ ሃገር እዚኣ ዝነብሩ ኺዳን ኣይትእተዉ፣ መሰዊእታቶም ኣፍርሱ ድማ በልኩ። ንቓለይ ግና ኣይሰማዕኩምዎን። ስለምንታይ ኢኹም እዚ ዝገበርኩም? ስለዚ ድማ ንጎድንኹም ኩርኳሕ ይኾንኹም፣ ኣማልኽቶም እውን መፈንጠራ ይኾንኹም እምበር ካብ ቅድሜኹም ኣይሰጎምን እየ በልኩ። ኮነ ኸዓ እቲ መልኣኽ እግዚኣብሔር ንኹሎም ደቂ እስራኤል እዘን ቃላት እዚኤን ምስ ተዛረቦም፣ እቶም ህዝቢ ደሃዮም ዓው ኣቢሎም በኸዩ። ነታ ቦታ ድማ ቦኪም ኢሎም ሰመይዋ። ኣብኣ ንእግዚኣብሔር ሰውእሉ። ኢያሱ ነቶም ህዝቢ ምስ ኣሰናበቶም ከኣ፣ ደቂ እስራኤል ነታ ምድሪ ክወርሱ ነፍሲ ወከፍ ነናብ ርስቶም ከዱ። እቶም ህዝቢ ድማ ብኹሉ ዘበን ኢያሱን ብኹሉ ዘበን እቶም ብድሕሪ ኢያሱ ነዊሕ ዝጸንሑ እሞ ነቲ እግዚኣብሔር ንእስራኤል ዝገበረሎም ዓቢ ግብሪ ዝረኣዩ ዓበይትን ንእግዚኣብሔር ኣገልገልዎ። ኢያሱ ወዲ ነዌ ባርያ እግዚኣብሔር ከኣ ወዲ 110 ዓመት ምስ ኮነ ሞተ። ኣብታ ዶብ ርስቱ ኣብ ሰሜን ከረን ገዓሽ ኣብ ቲምናት ሔረስ ኣብ ከረን ኤፍሬም ቀበርዎ። እቲ ወለዶ እቲ ኩሉ ድማ ናብ ኣቦታቱ ተኣከበ። ድሕሪኦም ከኣ ንእግዚኣብሔርን ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ ይብለና ቃል እግዚኣብሔር። ስለዚ ንዓኣቶም ክገልጸሎም ጀሚሩ። እዚ ሕጊ እዚሲ ከምዚ ምስ ኮነ ኢና ከምዚ ተቐቢልናዮ፣ ከምዚ እዩ፣ ከምዚ እዩ። ስለዚ ሙሴ ናይ ኣምላኽ ሰብ ሬቨሌሽን ካብ እግዚኣብሔር ተቐበለ። ወለዶ ሓሊፉ ወለዶ ክትካእ ከሎ እቲ እምነት ክርስትና ከይጠፍአ ንተተካኢ ወለዶ ከምቶም ቶም ቀዳሞት ተቐበልዎ ገይሮም ሒዞምዎ ንክቕጽሉ ዝገለጸ፣ ዝተርጎመ፣ ዝመሃረ። እቶም በዒንቶም ዘይረኣዩስ በዒንቶም ከም ዝረኣዩ ኮይኖም ነቲ ሓቂ ክሕዝዎ ዝገበረ ናይ ኣምላኽ ሰብ እዩ። ናይ ኣምላኽ ሰብ ብግብሩ ብመለለይ ባህሪ እዩ ዝፍለጥ። እግዚኣብሔር ኣምላኽ መስገን። እቲ ቃል እግዚኣብሔር ኣምላኽ እምበኣር ክነግረና ከሎ ብኸምዚ ዓይነት መገዲ ናይ ኣምላኽ ሰብ እተባህለ ሙሴ ኢና ንረኽቦ። ኢየሱስ ክርስቶስ እውን ስጋ ኸይለበሰ ከሎ እቶም ተምሃሮ መጽሓፍ ቅዱስ ቴዎፈኒ ወይ ከዓ ክሪስቶፈኒ ኢሎም ዝብልዎ ኣብ ብሉይ ኪዳን ክግለጽ ከሎ ከም ሰብ ተመሲሉ ይግለጽ ነበረ። እሞ ክግለጽ ከሎ ናይ ኣምላኽ ሰብ ተባሂሉ ኣሎ። ኣብ መሳፍንቲ ምዕራፍ 13 ቁጽሪ 6ን 8ን ነቶም ወለዲ ሲምሶን ምስ ተገልጸሎም ናይ ኣምላኽ ሰብ ተባሂሉ ኣብኡ ንረኽቦ ኢና። ብድሕሪኡ ናይ ኣምላኽ ሰብ እተባሃሉ ግና ተወሰኑ ጥቕስ ጥቕስ ኣቢሎ እዮም ክሓልፍ እየ። እንተ ደኣ ቅልጥፍ ቅልጥፍ ኢልኩም ክትጽሕፍዎ ክኢልኩም። እቲ ንኤሊ ቃል ፍርዲ ዝነገሮ ነቢ ናይ ኣምላኽ ሰብ ተባሂሉ ኣሎ። ቀዳማይ ሳሙኤል ምዕራፍ 2 ቁጽሪ 27 ንኤሊ ነቲ ሊቀ ካህን ኣብቲ ግዜ መሳፍንቲ እስራኤላውያን ኣብቲ ኣብ ቅድሚ ዓይኑ ቁኑዕ ኮይኑ ተረኣዮ ዘበለ ዝሓስበሉን ዝወስነሉን ዝገብረሉን ዝነበረ ግዜ ካህን ነይሩ ክነሱሲ ነቲ ህዝቢ ከቕንዖ ዘይከኣለ ካህን ንዕኡ ዝዘለፎ ፍርዲ ኣምላኽ ኣብ ልዕሊኡን ኣብ ልዕሊ ቤቱን ክመጽእ ምዃኑ እውን ዝነገሮ ነቢ ናይ ኣምላኽ ሰብ ተባሂሉ ኣሎ። ቀዳማይ ሳሙኤል 2 ቁጽሪ 27። ነቢ ሳሙኤል ባዕሉ እውን ናይ ኣምላኽ ሰብ ተባሂሉ ኣሎ። ኣብ ቀዳማይ ሳሙኤል ምዕራፍ 9 ቁጽሪ 6 እቲ ንንጉስ ሮብዓም ዝገንሖ ነቢ ሸማዕያ ኸዓ ናይ ኣምላኽ ሰብ ተባሂሉ ኣሎ። ቀዳማይ ነገስት ምዕራፍ 12 ቁጽሪ 22 እቲ ንንጉስ የሮብዓም ዝዘለፎ ነቢ ናይ ኣምላኽ ሰብ ተባሂሉ ኣሎ። ቀዳማይ ነገስት ምዕራፍ 13 ኣብ ቁጽሪ 1፣ ብድሕሪኡ እውን ኣብ ቁጽሪ 14 እቲ ንንጉስ ኣማስያ ዝዘለፎ ነቢ ናይ ኣምላኽ ሰብ ተባሂሉ ኣሎ። ካልኣይ ዜና ቁጽሪ 25፣ ምዕራፍ 25 ቁጽሪ 7 እቲ ኣብ ግዜ ነቢ ኤርምያስ ዝነበረ ነቢ ኢግዲልያ ናይ ኣምላኽ ሰብ ተባሂሉ ኣሎ። ትንቢት ኤርምያስ 35 ቁጽሪ 4። ነቢ ኤልያስ ናይ ኣምላኽ ሰብ ተባሂሉ ኣሎ። ቀዳማይ ነገስት ምዕራፍ 17 ቁጽሪ 18 ቁጽሪ 24። ነቢ ኤልሳዕ ናይ ኣምላኽ ሰብ ተባሂሉ ኣሎ። ካልኣይ ነገስት ምዕራፍ 4 ቁጽሪ 7። ዳዊት ባርያ ኣምላኽ ናይ ኣምላኽ ሰብ ተባሂሉ ኣሎ። ነሄምያ ምዕራፍ 12 ቁጽሪ 24 ቁጽሪ 36። እቶም ናይ ኣምላኽ ሰብ ተባሂሎም ዘለዉ ኣብ ቅዱስ ጽሑፍ እዚኣቶም እዮም። ንርእስኹም ኣብቲ ሓንቲ መንጽር ሚዛን፣ ንዓኣቶም ኣብቲ ካልእ መንጽር ሚዛን እሞ ጌርኩም ንነፍስኹም ምዘንዋ። ናይ ኣምላኽ ሰብ ክትበሃሉ ትበቕዑ እንተኾይንኩም ባዕልኹም ንባዕልኹም ፍረዱ። መዐቀኒ ዘይብሉ፣ መምዘኒ ዘይብሉ፣ ኣነ ከምዚ እየ ዝብል ግና ቃል ኣምላኽ ኣእምሮ የብሉን ኢሉና ኣሎ። ካልኣይ ቆሮንቶስ ምዕራፍ 10። ካልኣይ ቆሮንቶስ ምዕራፍ 10። ካብ ላዕሊ ክንጅምሮ ንኽእል ኢና፣ ካብ ቁጽሪ 12። ምስቶም ገለ ባዕላቶም ንርእሶም ዝንእዱ፣ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩ ኣእምሮ የብሎምን። ኢንፋክት፣ ልኡማት፣ ብልኡም ዓይነት ቃላት ገይሮም እዮም ክዛረብዎ ድልዮም እቶም ኣቦታትና ክትርጉምዎ ከሎ እምበር ጽሉል እዩ። ሕጂ ናይ ሓደ ሰርጀንት ክዳን ተኸዲንካ፣ ኣነ ሰርጀንት እየ እሞ ሰርጀሪ ክገብር መፅየ ኣለኹ ተልካዮም ናብ ሆስፒታል ከድካ እንታይ ይብሉኻ? ሳይኮ ይብሉኻ። እዚ ዝብለና ዘሎ ሃዋርያ ጳውሎስ። ስለዚ ናይ ኣምላኽ ሰብ ማለት ኣምላኽ ዝውንኖ፣ ገንዘብ ኣምላኽ ዝኾነ፣ ጥሪት ኣምላኽ ዝኾነ፣ ኣምላኽ ዝቆጻጸሮ፣ ኩሉ እንትንኡ ንኣምላኽ ዝወፈየ፣ ነፍሱ ዝቐበጸ፣ መስቀሉ ዘለዓለ፣ ኣብ ጸጽባሕ ምእንቲ ክርስቶስ ንኽምውት ፍቓደኛ ኮይኑ ዝነብር ሰብ እዩ ናይ ኣምላኽ ሰብ ዝበሃል። ምኽሪ ኣምላኽ እንታይ ማለት ምዃኑ ዝፈልጥ፣ ከምቲ ሙሴ ዝገበሮ፣ እቲ ቀዳማይ ወለዶ ክሓልፍ ከሎ፣ ተተካኢ ወለዶ ክመጽእ ከሎስ፣ እቲ ዝጠዓሞን እተመኮሮን ስራሕ ኣምላኽ፣ ሓቂ ኣምላኽ ዘውርስ። እምነት ክርስትና ከም ብሰንሰለት ክርስቶስ ክሳዕ ዝመጽእ ካብ ወለዶ ንወለዶ ክቕጽል ዝገብር። እቲ ሓቂ ኣምላኽ ኣብ ህይወት ሰባት ክትከል፣ ሓቂ ኣምላኽ ኣብ ውሽጦም ክኣቱ፣ ኣብ ውሽጦም ክሰርጽ፣ እቲ ሓቂ እታ ማሕበር እዩ ሕድሪ ተዋሂብዋ። ፌል ተገይራ እታ ማሕበር፣ ሓቂ ኮላፕስ ገይሩ። ኣብ ቀዳማይ ጢሞቴዎስ ምዕራፍ 3 ክነግረና ከሎ ከምዚ ኢሉና ኣሎ። ቀዳማይ ጢሞቴዎስ ምዕራፍ 3 ቁጽሪ 13፣ 14 ጀሚሩ ከንብበ። ናባኻ ቀልጢፈ ከም ዝመጽእ ተስፋ እናገበርኩ ዝጽሕፈልካ ኣለኹ። እንተ ደንጒኹ ግና ኣብታ ቤት ኣምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ። ናይታ ሓቂ ዓንድን መሰረትን። እታ ሓቅስ እታ ማሕበር እያ ጼራታ ዘላ። ሕጂ ዋል ኣቐድማ ኣቢለ ነጊረኩም ኣለኹን ብዛዕባ ኤፌሶን ክንዛረብ ጸኒሕና ነርና። ቁርብ ዓመታት ቀጺለ እያ ምልስ ኢለ ናብኣ ክኸይድ እየ፣ ግን ኣብ ራእይ ኸይድና ክንርኢ ከለና ምዕራፍ 2 ኣብቲ ተስዓታት ዳርጋ ናብ 100 ኣቢሉ ድሕሪ ልደተ ክርስቶስ ዝቃረበሉ ግዜ እዩ የሱስ ክርስቶስ ተገሊጹ። ንሃዋርያ ዮሃንስ ክዛረቦ ከሎ ብዛዕባ ነቲ ኣብ ከተማ ኤፌሶን ዝነበረ መልኣኽታ ማሕበር ኢሉ ጸዊዕዎ ዘሎ ካብ ቁጽሪ 1 ከምዚ ኢሉ ኣሎ። ናብ መልኣኽ ማሕበር ኤፌሶን ጸሓፍ፣ እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጸሮም ከም ዘይከኣልካን፣ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ። ትዕግስትኻ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልከኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ። ነቲ ቀዳማይ ግብሪ እውን ግበሮ፣ እንተ ዘይኮነስ ክመጸካ፣ እንተ ዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍራኡ ኸዝብሎ እየ። ቀዋሚ ቀንዴል ማለት ማሕበር ማለት እያ። እቲ ምዕራፍ 1 ራእይ ቁጽሪ 20 ኢሉና ኣሎ። ምስጢር እቶም ኣብ የማናይ ኢደይ ዝረኤኻዮም ሸብዓተ ከዋኽብትን ናይተን ሸብዓተ ቀወምቲ ቀንዴል ወርቅን፣ እቶም ሸብዓተ ከዋኽብቲ እቲኣቶም እቶም መላእኽቲ እተን ሸብዓተ ማሕበራት እዮም። እተን ሸብዓተ ቀወምቲ ቀንዴል እውን ሸብዓተ ማሕበራት እየን። ስለዚ ነቲ ቀዋሚ ቀንዴል ከዝብሎ እየ ማለት ኣብ ከተማ ኤፌሶን ኣብ ደቅኻ ኣብ ዘርእኻ ማሕበር ኣይክትህሉን እያ፣ ብፍርዲ ከልዕላ እየ እዩ ዝብሎ ዘሎ። እንተዘይተነሳሕካ፣ እንተዘይተመለስካ፣ ቁሩብ ግዜ ወሲዱ ክሳብ ሓምሻይ ክፍለ ዘመን ክርስትና ኣብ ከተማ ኤፌሶን ቀጺሉ እዩ። ብድሕሪኡ ግን እናደኸመ፣ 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 ደሓር ኣብቲ መበል 14 ክፍለ ዘመን ኣቢሉ ግን እታ ከተማ እውን ዑና እያ። ሕጂ ኣብ ሃገረ ቱርኪ እያ ዘላ። ኣብዚኣ ነይራ እታ ከተማ እዮም ዝብሉ እምበር ኣሰር እታ ከተማ እውን የላን። ደቆም ከኣ ኩሎም ኣስላም እዮም። ሕጂ እታ ማሕበር ዘቢላ እያ። ከምታ ዝበላ ኮይና እያ። ኣባና ከኣ ከምኡ እዩ ኮይኑ። እቶም ኩሎም ትግረ ዝዛረቡ ዘለዉ ክርስትያናት እዮም ነይሮም። እቶም ቀዳሞት ንምስልምና ዝተቐበልዎ ደቂ ናይብ እዮም። እቶም ካልኦት ግና በዓል ማርያ፣ በዓል መንሳዕ፣ ኩላቶም 300ን ገለን ዓመት እዮም ገይሮም። እኳ ደኣስ እቲ ኣሎ ዝበሃል እምነት ክርስትና፣ በዓል ኣባ ሰላማ ከሳቴ ብርሃን ንብሎም፣ ንሳቶም መጺኦም ወንጌል ዝሰበኽሉ ኣብኡ እዩ ዝነበረ። ስለዚ ናይ ኣምላኽ ሰብ ዝበሃል ነቲ ሓቂ ኣምላኽ ተቐቢልዎ፣ ኣብ ልቡ ኣትዩ፣ ምስኡ ተወሃሂዱ፣ ኣካል ባህሪኡ ኮይኑ፣ ምስኡ ሓቢሩ ዝነብረሉ፣ ክዛረብ ከሎ፣ ክሓስብ ከሎ፣ ክነብር ከሎ፣ ክሰርሕ ከሎ፣ ክመሃር ከሎ፣ ክኣቱን ክወፍርን ከሎ፣ ኣብ ኩሉ መነባበሪኡ ዝግለጽ ኮይኑሲ፣ ብቓልን ብግብርን ነቲ ተተካኢ ወለዶ ኣውሪስዎ፣ ንሱ ክመውት ከሎ ክርስትና ከም ዝቕጽል ዝገብር ሰብ እዩ ናይ ኣምላኽ ሰብ ዝበሃል። ንጢሞቴዎስ ከኣ ጳውሎስ ሒደት ግዜ ምስ ተረፎ፣ ንኽመውት ንኽቕተል ሒደት ግዜ ምስ ተረፎ እዩ ኣታ ናይ ኣምላኽ ሰብ ዝበሎ። ኣነ ኸይድ ኣለኹ። ብድሕረይ ክትጸንሕ ኢኻ። ክትሓተኒ ዕድል ኣይክትረክብን ኢኻ። ኣብዚስ ከቢዱኒ ኣሎ እሞ እንታይ እየ ክገብር ኢሉ ዝሓቶ ዝነበረ፣ ከምኡ ክትብል ዕድል ኣይክትረክብን ኢኻ። እንተ ደለኻኒ እውን ናብ ዘይትረኽበኒ ቦታ ኸይድ ኣለኹ። ኸሳዕ ሕጂ ተሓጋጋዚ ናተይ ዓይነት ኮንካ ኢኻ ጸኒሕካ። ካብ ሕጂ ንደሓር ግን እቲ ሓላፍነት ኣብ እንግድዓኻ ጥራይ ዝተርፈሉ፣ ካልኦት ናባኻ ዝጥምትሉ፣ እታ ክርስትና ነቲ ሓቅን ተቖይሙ ብሰንክኻ ክቐውም፣ ተወዲቑ ኸኣ ብሰንክኻ ክወድቕሲ፣ እቲ ሓላፍነት ኣባኻ እዩ ዘሎ ክብል ኣታ ናይ ኣምላኽ ሰብ ኢልዎ። ስለዚ ናይ ኣምላኽ ሰብ ዓቢ ሓላፍነት፣ ረዚን ሓላፍነት ዘለዎ መጸውዒ እዩ። መጸውዒ ናይ ኣምላኽ ሰብ። ሕልፍ ክትብል ከለኻ እታ ናይ ኣምላኽ ሰብ ትብሎ ኣይኮነን። ከምዚ ኢልዎ ኣሎ ንጢሞቴዎስ፣ ኣብታ ቀዳማይ ጢሞቴዎስ፣ ኣብ ካልኣይ ጢሞቴዎስ ምዕራፍ 1፣ ካልኣይ ጢሞቴዎስ ምዕራፍ 1 ቁጽሪ 13ን 14፣ ነቲ ኻባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። ምሳሌ ተተርጎመት ቃል ኣላ፣ ረኣይዋ ኢኹም። ሁፖ ቱፖስ ትብል ቃል እያ። እታ ሁፖ ትብል ታሕቲ ተስምዕ ሓሳብ ኣለዋ። እታ ቱፖስ ትብል ከኣ ቅርጺ። ስለዚ እንታይ ዝዛረቦ ዘሎ? ነቲ ካባይ ዝሰማዕካዮስ ናይ ስብከትካ፣ ናይ መዝሙርካ፣ ናይ ትንቢትካ፣ ናይ ትምህርትኻ፣ ናይ ኩሉ ውፁእ ሕንጻጽ መዐቀኒ ጌርካ ሓዞ። ካብኡ ንየማን ወይ ከዓ ንጸጋም ከይትዘብል ዝመሰለና ኣይንዛረብን ኢና። We don't. ኣብቲ ሕንጹጽ፣ ኣብቲ ውፁእ ሕንጻጽ ኣብኣ ከምቲ ንሕና ዝዓበናዮ ተመኩሮና፣ ከምቲ እንፈልጦ ቋንቋ፣ ከምቲ ዝለመድናዮ ቃላት ጌርና ንገልጾ ኢና። ኣብቲ ትሕዝትኡ ግና ኣይንውስኸሉን ኣይንቕንሰሉን ከዓ ኢና። ንጢሞቴዎስ ከምኡ ኢልዎ። ናይ ኣምላኽ ሰብ ክብሎ ከሎ፣ and sure enough ጢሞቴዎስ ክሳዕ ዝመውት ከም ኣገር ዓቂብዎ እዩ። ነቲ ሓቂ እግዚኣብሔር ኣምላኽ ይመስገን። ስለዚ እቲ ቃል ኣምላኽ ክነግረና ከሎ መዐቀኒ ናይቲ ትምህርትኻ ዝመሰለካ ኣይኮነን ይብለና ኣሎ። ሕርሒቐ ክኸይድ ኣይደልን እየ፣ ግን ስብከት ናብኡ ክዕቀን ይግባእ፣ መዝሙር ናብኡ ክዕቀን ይግባእ፣ ትንቢት ናብኡ ክዕቀን ይግባእ፣ ትምህርቲ ናብኡ ክዕቀን ይግባእ፣ ምህሮ ናብኡ ክዕቀን ይግባእ። ካብኡ ወጻኢ እንተኸይድና ግን ንሲኦል ዝኸዱ፣ ንገሃንም ዝኸዱ ውሉድ ኢና ንወልድ ዘለና። ስለ ዝዘለልና፣ ስለ ዘጠቓዕና ክርስትና ሒዝናዮ ንኸይድ ዘለና ክመስለና ይኽእል እዩ። ንሰብ ኤፌሶን እታ ቀዋሚት ቀንዴል ካብኣ ኸዝብላ እየ ተዳኢልዎ እሞ እንተዝቢልዋ ኣባና ከምኡ ኣይከውን እዩ ኢልና እንተሓሰብና ኣብ ኢሉዥን ኢና ዘለና። ተነጊሩስ ተፈጺሙ ብቅድሚ ዒንትና ንሪኦ ኣለና። ስለዚ ንጢሞቴዎስ ከምዚ ኢልዎ፣ ኣብቲ ካልኣይ ጢሞቴዎስ ምዕራፍ 2 ቁጽሪ 1ን 2ን ከዓ፣ ኣታ ወደየ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ኣርባዕተ ወለዶ ተጠቒሶም ኣለዉ። እዚኣ ኣቕልቡሎም ኢኹም፣ ሕልፍ ከይብልኹም። ጳውሎስ፣ ጢሞቴዎስ፣ ጢሞቴዎስ ሕድሪ ዝህቦም፣ ንሳቶም ከዓ ክምህሩ ዝከኣሎም። እምነት ክርስትና ካብቶም ሰረቲ ሃዋርያት ዝተቐበልዎ ምግላጽ ልክዕ ብኸምዚ ዓይነት መገዲ ካብ ወለዶ ናብ ወለዶ ነመሓላልፎ እዩ። ነዚ ከመሓላልፍዎ ዝኽእሉ ናይ ኣምላኽ ሰብ ተባሂሎም ይጽውዑ። እግዚኣብሔር ኣምላኽ ይመስገን። ስለዚ እምበኣር እቲ ናይ ኣምላኽ ሰብ ዝብል ሓሳብ ብኸምዚ ዓይነት መገዲ ክንሪኦ ከለና ከምዚ ክንብል ንኽእል ኢና። ምስታ ኣብ ካልኣይ ጢሞቴዎስ ዘሎ እንተ ደኣ ርኢ ኣቢልና፣ ኣብ ጴጥሮስ እውን ከም ዝብል ንረክብ ኢና። ኣብ ካልኣይ ጴጥሮስ ኣብቲ ትግርኛና ንጽርቲ ኣይኮነትልናን ኣላ። ካልኣይ ጴጥሮስ ምዕራፍ 1 ቁጽሪ 21፣ ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን ኢሉና። ቅዱሳት ሰባት ካብ ኣምላኽ ዝብል ሓረግ ኣሎ። እዚ ክልተ ሰለስተ ትርጉማት እንተ ደኣ ከተንብቡ ዕድል ረኺብኩም፣ ኣብቲ ናይ እንግሊሽ እቲ ሓረግ ናይ ግሪኽ ሰባት ካብ ኣምላኽ ክትርጎም ይኽእል እዩ፣ ወይ ከዓ ናይ ኣምላኽ ሰባት ክትርጎም እውን ይኽእል እዩ እቲ ሓረግ። እታ ቃል ቴው ትብል ኣላታ ናይ ኣምላኽ ክትርጎም ትኽእል፣ እታ ኣንትሮፖይ ትብል ከኣ ኣላታ ሰባት ብዙሕ ቁጽሪ። ስለዚ እቲ ብሉይ ኪዳን ብምሉኡ ተጻሒፉልና ዘሎስ ናይ ኣምላኽ ሰባት እዮም ተቐቢሎምዎ። ንሓጻር ግዜ እየ እምበር ኣብቲ ሜዳ ነይረ እንዴ፣ ንእሽተይ ከለኹ፣ ቲኔጀር ከለኹ ከይደ እየ። ስለዚ ነጊሮምና እዮም፣ እቲ ማርክሲዝም ሌኒኒዝም ነጊሮምና እዮም። ኣምላኽ የለን ከኣ ኢሎምና እዮም። ባዕለይ ሰሚዐዮም ኢሎምና እዮም። ንኣሽቱ ከኣ ስለ ዝነበርና፣ ንዓና ከኣ ንመንእሰይ ናብ ድላይካ ኢኻ ክትጠዋውዮ ትኽእል። መንግስቲ ሮም፣ እቶም ወተሃደራቶም፣ እቶም ናቶም ኮማንዶ፣ ከምዝን ከምትን ዝገበርዎም ዋና ምኽንያት ደቂ 14 ተደንጎዩ ደቂ 16 ከለዉ ኣትሒዞም እዮም ዝምልምልዎ። እዚኣቶም ብዘይካ ወተሃደር ምዃን ካልእ ወኒ የብሎምን። ላይፍ ማለት ንዓኣቶም ወተሃደር እዩ። እቲ ጭዋዳታቶም ከምዚ ካርፔንተር ጸራባይ፣ ንፉዕ ጸራባይ ዝጸረቦ እዩ ዝመስል ኩሉ። ስለዚ ንዓኣቶም ኩሉ እቲ ህይወት ዝበሃል ዘበለ ወተሃደር ምዃን እዩ። ንዓና ኸኣ ከምኡ ኢሎም ተመንዮምናስ ነጊሮምና፣ ነጊሮምና። ግን ቀደም ካብ ወዲ 8 ዓመት ንታሕቲ ከለኹ ዓባየይ ኣምላኽ ኢላ ትብሎ ዝነበረት እናደወለት፣ ንሳቶም ብኹሉ መግለጽታት እናሃቡ ከለዉ፣ ነቲ ናቶም ዘረባ፣ ዘረባ ናይ ዓባየይ ስዒርዎስ ምቕባሉ ስኢነ። ከምኡ ክገብሮም እየ ዝብለኩም ዘለኹ። ነቶም ደቅኹምሲ ምስ ከድኩም ከምኡ ክገብሮም እዩ። ኣምላኽ የለን፣ ቃል ኣምላኽ የለን፣ ሓቂ ኣይኮነን ክበሃሉ ከለዉ፣ እቲ ካብ ንእሽትኦም ኣትሒዝኩም ብምንባርን ብምግባርን ብምንጋርን እትተኽልሎም ቃል ኣምላኽ ከስግሮም እዩ። ኣብ ገለ ቦታ ምስ በጽሐሲ ይድውል እዩ። ስለዚ እዚ ማርክሲስት እንታይ እዮም ኢሎም ናይ ሽዑ? እዚ መጽሓፍ ቅዱስ እቶም ገሊኦም እቶም ፊውዳሊስት እዮም ጽሒፎሞ፣ ነቲ ሰብ ምእንቲ ክግዝኦም እዮም ኢሎምና። ደሓር እቶም ገሊኦም ከዓ ካፒታሊስት። ሕጂ ከተሓሕዞ እንዲ ተጸጊመ። እቲ ካፒታሊዝም ኣብ መበል 17 ክፍለ ዘመን እዩ መጺኡ። እቲ መጽሓፍ ቅዱስ መዓስ ድዩ ተጻሒፉ ዝብል እሞ መዓስ ከም ዝተጻሓፈ ከዓ ኣይፈልጥን እየ። 16፣ 17 ግን ትሕቶ መጽእ። ኣብዚ ዝነግረና ዘሎ ሰባት ኣይደረስዎን ይብለና ኣሎ። ሰባት ኣይደረስዎን፣ ብድርሰት ሰባት ኣይተጻሕፈን፣ ካብ ኣምላኽ እዮም ተቐቢሎምዎ። እግዚኣብሔር he disclosed himself፣ ንገዛእ ርእሱ መን ምዃኑን ምኽሩን ፍቓዱን ይገሊጽሎም። ካብ ሙሴ ባርያ ኣምላኽ ኣትሒዞም ኩላቶም እግዚኣብሔር ዝገለጸሎም እዮም ተቐቢሎምዎ። ኣብኡ ኸዓ ብዙሕ ትንቢታት ኣሎ፣ ኣቐዲሙ ዝተነግረ። ገሊኡ ድሕሪ 150 ዓመት፣ ገሊኡ ድሕሪ 700 ዓመት ከምቲ ኣምላኽ ዝበሎ ቃል ንቃል ዝተፈጸመ። ነቢ ሚክያስ ኣብ ትንቢት ሚክያስ ከይድና ክንርኢ ከለና ኣብ ቤትልሔም ኤፍራታ እዩ ዝውለድ ኢሉና ነቲ መሲሕ። ድሕሪ 700 ዓመት ኣብ ቤትልሔም ኤፍራታ ተወሊዱ። ማርያም ግዜ ምሕራሳ ምስ ኣኸለ ኣዋጅ ካብ ሮም ናብ እስራኤል ኣዋጅ ተኣዊጁ። ኩሉ ሰብ ነናብ ዓሌቱ ከይዱ ይመዝገብ ተባሂሉ ቆጸራ ህዝቢ ክግበር። ብጽሕቲ ወርሒ ከይደ ርእየ ኣለኹ። ካብ የሩሳሌም ናብ እቲ ዝነበርዎ ናብ ገሊላ፣ እቲ ጫፍ ደቡብ እዩ፣ በዓል የሩሳሌም፣ እቲ ከዓ ጫፍ ሰሜን እዩ። ካብ 70 ክሳዕ 90 ማይል ይኸውን እዩ። ክንዲ ዝኣክል ብኣድጊ ተጓዒዛ፣ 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 ተጓዒዛ ኣብ ቤትልሔም ብጽሕ ምስ በለት ሕርሲ ተታሒዛ። ኣምላኽ ድዩ ንዓለም ዲክቴት ዝገብራ ነይሩ ወይሲ ቄሳር እዩ? Who was in charge? ቄሳርሲ ሲምፕል መሳርሒ ምፍጻም ቃል ኣምላኽ ጥራሕ ኮይኑ ዘገልግል፣ ኣብ ኢድ ኣምላኽ ኮይኑ እቲ እግዚኣብሔር ዝበሎ ቃሉ ንኽፍጸም መሳርሒ ዝኾነ እምበር፣ ኣብቲ ዝለዓለ ስልጣን ዘለዎ ኮይኑ ዝእዝዝ፣ ዝገብር፣ ዝሓድግ ኣይነበረን። ስለምንታይ ከ ሓንቲ መዓልቲ ቅድም ኢላስ ኣብ የሩሳሌም ከይበጽሐት ከላ ሕርሲ ዘይተተሓዘት? ዋይ ኣብ የሩሳሌም ምስ በጽሐት ቦታ መደቀሲ እውን ከይረኸቡ ከለዉ፣ ኣሕድሩና እባ ክብሉ ከለዉስ ሕርሲ ጀሚርዋ። ቃል ኣምላኽ ቃል ንቃል ከምቲ ዝበሎ ምእንቲ ክፍጸም እዩ። ካብቲ ኣብ ነህምያ ምዕራፍ 2 ተነጊሩ ዘሎ፣ ወርሒ ኒሳን ኢሉ ተነጊሩና ዘሎ ኸዓ ድሕሪ 483 ዓመት፣ ካብ ወርሒ ኒሳን ናብ ወርሒ ኒሳን፣ የሱስ ክርስቶስ ተሰቒሉ ንኽመውት ሓሙሽተ መዓልቲ ምስ ተረፎ፣ ኣብ ጻዕብ ኣድግን ኣብ ኣድግን ተወጢሑ ናብ የሩሳሌም ኣትዩ። ድሕሪ እተን ዝጠቐስክወን መዓልታት፣ እቲ መሲሕ ክቕተል እዩ፣ ምእንቲ ርእሱ ግን ኣይኮነን ኢሉ ገብርኤል ንዳንኤል ነቢ ኣምላኽ ዝገለጸሉ ሓቂ ቃል ንቃል ብግዜ፣ ብመዓልቲ፣ ብዓመት፣ ብወርሒ ተፈጺሙ። ኣምላኽ እዩ ገሊጽዎ። ናይ ኣምላኽ ምኽርስ እቶም ባሮት ኣምላኽ፣ እቶም ናይ ኣምላኽ ሰባት እዮም ተቐቢሎምዎ ይብለና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። እምበኣር እቶም ናይ ኣምላኽ ሰባት ንኣምላኽ ዝፈልጥዎ፣ ምስ ኣምላኽ ርክብ ዘለዎም፣ እግዚኣብሔር ዝመርሖም፣ እግዚኣብሔር ዝውንኖም፣ ፍቓድ ኣምላኽ እንታይ ማለት ምዃኑ ዝፈልጡ፣ ንምኽሪ ኣምላኽ ዝርድእዎ፣ ኩሉ ምኽሪ ኣምላኽ ዝፈልጥዎ፣ ነቲ ተተካኢ ወለዶ ነቲ ሓቂ ቃል እግዚኣብሔር ተርጒሞም፣ ከምቲ ሙሴ ዝገበሮ ገሊጾም፣ ኣብሪሆም፣ ነጊሮም፣ ኣብኦም ከም ዝኣቱ፣ ከም ዝሰርጽ ገይሮም ዝኸዱ እዮም። ስለዚ ንጢሞቴዎስ ኣታ ናይ ኣምላኽ ሰብ ክብሎ ከሎ ኣብ ክልቲኤን እተን መልእኽትታቱ፣ እቲ እምነት ክርስትና ሲ ኣብ እንግድዓኻ እዩ ዘሎ፣ ክቕጽል ተኾይኑ እዩ ዝብሎ ዘሎ። ክሳብ ሕጂ ንሕና ኣጽኒሕናዮ ኣለና። ክጽግመካ ከሎ ክትሓተና ጸኒሕካ ኣለኻ። ካብ ዓቕምኻ ንላዕሊ ክኸውን ከሎ መጺና ክንሕግዘካ ጸኒሕና ኣሎና። ካብ ሕጂ ንደሓር ግን ኣይትረኽበንን ኢኻ። ሽዑ እንታይ ኢልዎ ኣብቲ ካልኣይ ጢሞቴዎስ? እቲ ናይ ኣምላኽ ሰብ ኣጽዋሩ እንታይ ምዃኑ ክነግረና ከሎ ከምዚ ኢሉና ኣሎ። ካልኣይ ጢሞቴዎስ ምዕራፍ 3። ፓስተር ዘይነገረኩም እንተኾይኑ ሰዓትን ፈረቓን ኪዱ ኢሉኒ እሞ 4 ደቂቕ ተሪፋትኒ ላብ ሰዓተይ ክውድእ። ንዓይ ከምኡ ኢሉኒ፣ ንዓኻትኩም ዘይነገረኩም እንተኾይኑ። ሕራይ። ኣይውድእ እንዲ ሰብኣይ ትብሉ ከይትህሉ ኢለ። ከምዚ ኢሉና ኣሎ ቃል እግዚኣብሔር። ቁጽሪ 16ን 17ን፣ እቲ ናይ ኣምላኽ ሰብ ግና ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግጻጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ኣጽዋር ዕጥቂ ናይ ኣምላኽ ሰብ እቲ መንፈስ ኣምላኽ ዝነፈሶ ቅዱስ ጽሑፍ ይብለና ኣሎ። እሱ ኣለካ፣ ኣጽዋር ኣለካ፣ እሱ የብልካን፣ ጃለ ኢኻ። ናብ ውግእ ክትከይድ ኣለካ፣ ጥራሕ ኢድካ ምሽ ትኸይድ ኣለካ። ምናልባሽ ገሊኦም እንተተወግኡ ወይ ከዓ ተሞቱ ሲ፣ ሽዑ ከተልዕል ተባሂልካ ጥራሕ ኢዶም ዝኣትዉ ኣለዉ። ከምኣቶም ኢኻ። ዋላ ንቤተ ክርስቲያን ምጻእ፣ ኣገልጋሊ እብል፣ ከምዚ እብል፣ ኩሉ እቲ ዝግበር ኣገባብ ግበሮ። እቲ መንፈስ ኣምላኽ ዝነፈሶ ቃል ኣምላኽ ኣባኻ፣ ኣብ ሓሳብካ፣ ኣብ ልብኻ፣ ኣብ ኣእምሮኻ ኣትዩ፣ ምሳኻ ተወሃሂዱ፣ ኣብ ዝጸገመ ግዜ ገለ ክጽግም ከሎ ሴፍ ድዩ ኣጽዋርካ ምሽት ኣቢልካ ወስ ከምዝን ከምትን ከም ትገብር፣ ከምኡ ክትገብረሉ ብትኽእለሉ ዓይነት መገዲ ምሳኻ ተዘይሃልዩ ኣጽዋር የብልካን። ስለዚ ኣጽዋሩ ንሱ እዩ፣ ፍጹም ምእንቲ ክኸውን ኢልና ኣሎ። እታ ፍጹም ክኸውን ተተርጒማ ዘላ ዕጡቕ ምእንቲ ክኸውን፣ ብቑዕ ምእንቲ ክኸውን፣ ንተግባር ንኣክሽን ኳሊፋይድ ምእንቲ ክኸውን ሲ እሱ እዩ ኢልና። በዚኣ ክንሪኣ ከለና ናይ ኣምላኽ ሰብ እግዚኣብሔር ውህበት ጸጋ ዝሃቦ፣ ውህበቱ እንታይ ማለት ምዃኑ ዝፈልጥ፣ በቲ ውህበቱ ንኸገልግል እቲ መንፈስ ኣምላኽ ዝነፈሶ ቃል እግዚኣብሔር ኣምላኽ ብትኽክል እተረድኦ፣ ካብቶም ቀዳሞት፣ ካብቶም ሰረትቲ ሃዋርያት ከም ብሰንሰለት እናተመሓላለፈ ኣብኡ ዝበጽሐ፣ ንሱ ኸኣ ናብቲ ዝቕጽል ዘሎ ወለዶ ዘውርሶ እዩ። ናይ ኣምላኽ ሰብ ክኽሕዶ ብዘለዎ ነገርን ክስዕቦ ብዘለዎ ነገርን ርኢኻ እዩ ዝድለ ኢሉና ኣሎ ሃዋርያ ጳውሎስ። ንዓኣ ንጽባሕ ክንሪኣ ኢና። ስለዚ ሎሚ ናይ ኣምላኽ ሰብ ማለት እንታይ ማለት እዩ ገሊጸ ኣለኹ ማለት እዩ። ንጽባሕ እምበኣር እቲ ናይ ኣምላኽ ሰብ ብባህሪ፣ ብኣኻይዳ እንታይ ይገድፍ፣ ካብ ምንታይ ይሃድም፣ ደድሕሪ ምንታይ እውን ይስዕብ ርኢኻ፣ እዚ ናይ ኣምላኽ ሰብ እዩ ይበሃል። እግዚኣብሔር ኣምላኽ ይመስገን። ናይ ኣምላኽ ሰብ ኣብዚ ወለዶ እዚ ንኣምላኽ ኣብ ኢዱ ኣቑሖ ክብሪ፣ ንሰናይ ግብሪ ዘበለ ኩሉ ዝተዳለዉ፣ ንበዓል ቤት ዝጠቕሙ፣ ኣልዕል ኣቢሉ ዝጥቀመሎም ናይ ኣምላኽ ሰባት ይግበርኩም። ንጸሊ። እግዚኣብሔር ኣምላኽ። ኣምላኽ ይመስገን። እግዚኣብሔር ኣምላኽና ነመስግነካ ኣሎና ስለዚ ህያው ቃልካ እዚ። እግዚኣብሔር ቃልካ ከም ብመስትያት ንህይወትና ኣርእዩና ኣሎ። ብስም ኢየሱስ ክርስቶስ ዝጽሊ ኣለኹ እግዚኣብሔር፣ ከምቲ ቃል እንተዘየልዩናስ ክንምለስ ርድኣና። ንሕና ንዓና ንህይወትና ምእንቲ ክጠቕመና ወእግዚኣብሔር ንዓኻ ንበዓል ቤት እንጠቀም ኮይንና ንረብሓ እቲ ተተካኢ ወለዶ ክንከውን፣ ብድሕሬና ንዝኣምኑ ብስጋውን ደቅና ንዝኾኑ እቲ ተቐበልናዮ እምነት ክርስትና ወእግዚኣብሔር ኣቦ ከይወሰኽና ከይቀነስና ምስቲ ጽሩይ ትሕዝትኡ እነውርስ ክንከውን ብስም የሱስ ክርስቶስ እጽሊ ኣለኹ። ንህዝብኻ እወ ነቲ ብደም ወድኻ የሱስ ክርስቶስ ዝዓደግካዮ፣ ጥሪትካ ዝገበርካዮ፣ ማሕደር መንፈስ ቅዱስ ዝገበርካዮ፣ ብምሕጻብ ሓድሽ ልደት ብምሕዳስ መንፈስ ቅዱስ ዘድሓንካዮ ህዝብኻ እግዚኣብሔር ኣቦ ኣብዚ መወዳእታ ዘመን እዚ ኣብ ዘለዎ በብዝኣትዎን ዝወፅዎን በብዝሰርሕዎ ናይ ኣምላኽ ሰባት ክኾኑ ንልቦም ከተዳልዎ ንበረኸት ክትገብሮም። ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ከም እተባህለ ኣብ ዘመኖም ንፍቓድካ ዘገልግሉ ኣብ ማእከል መሳትኦም ከዓ ወእግዚኣብሔር ብፍቓድካ ዝነብሩ ንመሳትኦም ከምቲ ብዛዕባ ዮሃንስ መጥመቕ እተባህለሉ ዝነዱ መብራህቲ ኮይኖም ብርሃንካ ዘርእዩ ክኾኑ እጽሊ ብስም የሱስ ክርስቶስ ኣሜን። ስለ ዝጸንሓና ግዜ ክብሪ ንመን ይኹን? እግዚኣብሔር ይኹን። እግዚኣብሔር ይመስገን። ሰብ እግዚኣብሔር ክረድኦ ከሎ እዩ ከገልግል ዝኽእል፣ ኣብ ቅድሚ እግዚኣብሔርን ኣብ ቅድሚ ህዝቢ ኣምላኽን ደው ክብል ዝኽእል። ተማሂርና ዶ? እግዚኣብሔር ዝተመስገነ ይኹን። ነቲ ዝምዕደኒ እግዚኣብሔር ባርኾ። ክብሪ ኩሉ ንእግዚኣብሔር ይኹን። ንሓውና ፓስተር ይስሐቅ ከዓ እግዚኣብሔር ዕዚዙ ይባረኽካ። ፈልፋሊ ምንጪ ይግበርካ። እግዚኣብሔር ዝተመስገነ ይኹን። ነታ ኣካል ክርስቶስ ማሕበር ኤርትራ ዝጠቅም ሓዊ እሞ መመሊሱ ብጸጋን ብጥዕናን እግዚኣብሔር ይባርኮ። እግዚኣብሔር ዝተመስገነ ይኹን። ጽባሕ ሰዓት 4 ኣብ ዝኾነ ጽፍሒ ኣገልግሎት ነገልግል ኣሕዋት፣ ቤተ ክርስቲያን ትምዕድመኩም ኣብዚ፣ ክንግልገል ኢና ማለት እዩ። ናይ ኣገልገልቲ መደብ ኣሎ። ስለዚ ኣብ ዝኾነ ጽፍሒ ኣገልግሎት ኣብ ስብከት ዲኹም ተገልግሉ፣ ኣብ ባይብል ስተዲ ምምራሕ ዲኹም ተገልግሉ፣ ኣብ ጽሬት ዲኹም ተገልግሉ፣ ኩሉ ኣገልግሎት ክቡር እዩ ኣብ ቅድሚ እግዚኣብሔር። ስለዚ ኩላህና ጽባሕ ሰዓት 4 ናይ ኣገልገልቲ ትምህርቲ ክህልወና እዩ። ሰዓት 6 ከዓ እዛ ናይ ሕጂ ዝተጀመረት ትምህርቲ ክትቅጽል እያ። ክትቅጽል እያ። ስለዚ ደብተርና ሒዝና ንምጻእ፣ ልብና ከፊትና መንፈስ ጸሎት ነዚ ነገር እዚ ንከታተሎ። እግዚኣብሔር ከዓ ኣብ ህይወትና ዝተኽሎን ዝነቕሎን ኣሎ። ኣምላኽ ዝተመስገነ ይኹን። ብቓሉ ክንጥዒ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ወዲእና ኣለና። ሰንበት ከዓ ልክዕ ከምቲ ስሩዕ ሰዓት 10:30 ክጅመር እዩ። ስለዚ ሰንበት ከዓ ኣብ ሰዓትና ንራኸብ፣ ንጸሊ። እግዚኣብሔር ኣዕዚዙ ባርኽኩም። ብሰላም ንኺድ ሕጂ።